ሰላም፣ ከመይ ተምስዩ ክቡራትን ክቡራንን ተኸታተልቲ መደብና? ምስ ክቡር ፕረዚደንት ኢሳያስ ኣፈወርቂ እነካይዶ ቃለ መሕተት ንጅምር ኣለና። ሕራይ፣ ክቡር ፕረዚደንት፣ ከመይ ኣምሲኻ? ከምቲ ዝሓለፈ ሰንበት እንብሎም ዘቤታዊ ጉዳይ ኢና ክነተኩር። ስለዚ ናብቲ ቀድሚያ ዘለና ከም ኢንዱስትሪ፣ ሃብቲ ዓሳን ቱሪዝምን ዝኣመሰሉ ግን እቲ ገስጋስ ትሕቲ ጥሙሕናን ተኽእሎታትናን እዩ ክበሃል ይከኣል። ናይ ቀረባ መደባትና ኣብዞም ጽላታት እዚኣቶም እንታይ እዩ? ሕጂ ከም መጀመሪ ድሕረ ባይታ ክሕግዘና ምእንቲ ጽላት ብጽላት ክትዛረብ ትኽእል ኢኻ። ኢንዱስትሪ ብኢንዱስትሪ እውን ትዛረብ ትኽእል። ካብኡ ኣብ ዝርዝር ናይ ዋኒናት ኣቲኻ እውን ትዛረብ ትኽእል ኢኻ። ግን ንኩሎም እቶም ጽላታት ዝጸልዉ መሰረታውያን ናይ ልምዓት መደባት ኣለዉ። ንሳቶም ሕጂ ኣብቲ ጠቒስካዮ ዘለኻ ሓደ ቀረብ ማይን ኣገልግሎት ማይን እዩ። ካብ ዝኾነ ቀዳምነት ንዝኾነ ኢንዱስትሪ ንዝኾነ ጽላት ስለ ዝጸሉ፣ ንሕርሻ፣ ንምስናዕ፣ ካልኦት ዝተፈላለዩ ኢንዱስትሪታት ዝጸሉ። ሕጂ እቲ ቀረብ ማይ ዝበዝሕ ግዜ ብልምዳዊ ኣተሓሕዛ ምስ ዝናም ስለ እተኣሳሰር ካብኡ ክትወፅእ ክትክእል ኣለካ። እቲ ዓንኬል ኣዝዩ ከቢድ እዩ፣ በዳሂ እዩ። ኣብ ሓፂር ግዜ እውን ዘብል ኣይኮነን። ቀረብ ናይ ማይ እንተ ደኣ ተማሊኡ ነቶም ካልኦት ጽላታት ንተፈላለዩ ኢንዱስትሪታት እውን ኣገዳሲ ኣበርክቶ ኣለዎ። እቲ ቀረብ ጥራይ ዘይኮነ ኣገልግሎት ናይ ማይ እውን፣ እቲ ኣገልግሎት ናይ ማይ እቲ ዓቐን ወይ መጠን ናይ ማይ ክህልወካ ይኽእል እዩ፣ ግን ኣብቲ ዝድለ ቦታ ከተብፅሖ ንድስተ፣ ንፅርየት፣ ንሕርሻ፣ ንእንስሳ፣ ንኢንዱስትሪ ክትጥቀመሉ ክትክእል ምእንቲ እቲ ኣገልግሎት ናይ ማይ እውን ዓብዪ ኣቓልቦ ክግበረሉ ክኽእል ኣለዎ። ብዘይ ብኡ ካልኦት ዝተፈላለዩ ጽላታት ኢንዱስትሪታት ኢልካ ክትዛረብ ትኽእል ኢኻ። እቲ ካልኣይ ኣብቲ ድሕረ ባይታ ዝመጽእ ጸዓት እዩ፣ ኤሌክትሪሲቲ፣ ኣገልግሎት ናይ ኤሌክትሪክ እዩ። ንዘቤታዊ ኣገልግሎት፣ ንመብራህቲ ናይ ገዛ፣ ዝተፈላለዩ ኣብ ውሽጢ ቤት ዘለዉ ኣገልግሎታት ዘድልየካ ኤሌክትሪክ፣ ንሕርሻ፣ ንኢንዱስትሪ፣ ንምስናዕ ዝተፈላለዩ ጸዓት ወሳኒ እዩ። እዚ እውን ንኩሎም እቶም ካልኦት ጽላታት ስለ ዝጸሉ ዓመት ዓመት ወይ ኣብ ዘተወሰነ እዋናት እንታይ ይመስል፣ እንታይ ይበርክትኡ ክርአ ክእል ኣለዎ። ኣብ ቱሪዝም፣ ኣብ ዓሳ፣ ኣብ ካልኦት ጽላታት ኢልካ እውን ማለት ኢንዱስትሪታት ክዝረብ ይከኣል እዩ። ቱሪዝም ከም ኣብነት ወሲድካ ሕጂ እቲ ሳልሳይ ዝመጽእ ኣብ ሃገራዊ ስትራቴጂያዊ ቀዳምነታት ንብሎም መንበሪ ኣባይቲ፣ መንበሪ ኣባይትን ህንጻታትን እዚኦም ከየበልካ ነቲ ዓያይ ጉልበት ወይ ሞያውን ክኢላውን ዓቕምኻ ብግቡእ ክትጥቀመሉ ክትክእል ምእንቲ ጥጡሕ መነባብሮ ከተውሕስ ምእንቲ ናይ ኣባይቲ ጉዳይ ክፍታሕ ክኽእል ኣለዎ። እንታይ ጌርና፣ እንታይ ኣበርክቶ ገይሩ ብተፈላለዩ ካልኦት ጽላታት ኢልካ እውን ክዝረብ ከኣል እዩ። ድሓረይ ብካልእ ሕቶታት እውን ክንመጾ ኢና። ብጀካ እዚ ትሕተ ቅርጺ፣ ጽርግያታት፣ ወደባት፣ ኢንዱስትሪታት ስለ ዝጸሉ ኣብ ርእሲ እዚኦም እቲ ማሕበራዊ ኣገልግሎታት ዝበሃል ቀዳምነት ትምህርቲ፣ ጥዕና ከዓ ኩሉ ክእል ኣለዎ። እዚኦም ንኩሉ ኩሉ ዝወፅእ ጽላት ብጽላት፣ ኢንዱስትሪ ብኢንዱስትሪ፣ ዋኒን ብዋኒን ዝሕንጸጹ መደባት ኣገዳሲ ኣበርክቶ ስለ ዘለዎም እቶም ኢንዱስትሪታት ነጻጺልካ ክትሪኦም ኣይትኽእል ኢና። ሕጂ ኣብ ኢንዱስትሪ ሕጂ ብንጹር ኣዘራርባ ኣብ ማኑፋክቸሪንግ ወይ ድማ ኣብ ምስናዕ ኢልና ክንዛረብ ንኽእል። ኣብዚ ዝሓለፈ 25 ዓመታት ምስናይ እቲ ጽቡቕ ድልየት ኣብ ኢንዱስትሪ ብዙሕ ክንግስግስ ኣይከኣልናን። ምናልባት ንድሕሪት ተመሊስካ ቀረብ ማይን ኣገልግሎት ማይን ብኸመይ ጸልይዎ? ናይ ጸዓት፣ ናይ ኤሌክትሪክ ኣገልግሎት ነቲ ኢንዱስትሪ ወይ ድማ ነቲ ማኑፋክቸሪንግ ዝበሃል ከመይ ጸልይዎ፣ እቶም ካልኦት ኣገደስቲ ዝበሃሉ ረቋሒታት፣ መጓዓዚ፣ ጽርግያታት፣ ምስኡ ዝኸይድ ናይ ትሕተ ቅርጺ ጉዳያት ኣሎ። ኣብቲ ማሕበራዊ ኣገልግሎት ከዓ ብፍላይ ሞያዊ ብቕዓት ናይቲ ዓያይ ዝበሃል ጉልበት ክሳብ ክንደይ ናይ ትምህርቲ መደባትና ኣድማዒ ነይሩ እሞ ነቲ ናህና ጽላት ናይ ማኑፋክቸሪንግ ዝበሃል ብኸመይ ጸልይዎ ኢልካ ክዝረብ ይከኣል። ሕጂ ብቐለልቲ ኣብነታት መጺና እንተርኢናዮ ፈጺሙ ዕዉት ኣይነበረን እቲ መደባት ንኢንዱስትሪ ተባሂሉ ዝወፀ። ምኽንያቱ ዘዘይተመስርሐ ጥረ ነገራት ወይ ሓውሲ ጥረ ፍርያት እንድሕር ኮንካ ተቕርብ ንዘቤታዊ ዕዳጋ ይኹን ንሰደድ ክሳብ ክንደይ ትጥቀመሉ ኣለኻ ነቲ ዝምልከቶ። ንኣብነት ናይ ዓለባ እንድሕር ኢልና ጡጥ ከተፍሪ ትኽእል ኢኻ። ካብኡ ናብ ዓለባ ክትከይድ ትኽእል ኢኻ፣ ናብ ቴክስታይል ማለት እዩ። ክብሪ እናወሰኽካ ግን ክሳብ ናብ ልብሲ ጋርመንት ኢንዳስትሪኻ ከተዕቢ ክትክእል ኣለካ። ሕጂ እቲ ጡጥ ምፍራይ ናቱ መስርሕ ኣለዎ። ኣብኡ ከሎ ጡጥ ጥራይ ኣፍሪኻ ብጥረ እንተሸጥካዮ እንታይ መኽሰብ ይህበልካ? ሽቕለት ፈጠርካ ዶ? ነቲ ቁጠባ እንታይ ኣበርክቶ ገብር? ነቲ ምህርቲ ኣብ መወዳእታ ጃምላ ሃገራዊ ምህርቲ ይኹን ብዝተፈላለየ መገዲ ዝመጽእ ናይ ምህርቲ ምውህላል ዕብየት ናይ ቁጠባ ኢልካ ትዛረብ ትኾንካ ሕጂ ክብሪ ምውሳኽ ቫልዩ ኣዲንግ ክህሉ ክእል ኣለዎ። ካብ መባእታዊ ቁጠባ ክትወፅእ ክትክእል ኣለካ። ግዜ ይሓትት እዩ። እናማዕበልካዮ እናማዕበልካዮ ትኸይድ። ኣብ ዓለም ዘሎ ዕዳጋታት ተወዳዳርነቱ ሓያል እዩ። ተቕርቦ ፍርያት ካብ መወዳእታ ብዓይነት ብዓቐን ኣብቲ ዝለዓለ ክተብፅሖ ኣብ መወዳእታ እቲ ንምፍራይ ወይ ንፕሮዳክሽን ትጥቀመሉ ወፃኢታትካ ከተውሕዶ ክትክእል ኣለካ። ምክንያቱ ብዝበለፀ ብቕዓት ወይ ብዝበለፀ ኤፊሸንሲ ነቲ ዘፍረኻዮ ጡጥ ናብ ዓለባ ካብኡ ናብ ልብሲ፣ ልብሲ ብልብሱ ከዓ ብዓይነት ተወዳዳርነት ዘለዎ ኩሉ ዕዳጋታት ከም ዝኣቱ ትገብር ትክእል ኣለካ። ተዘየሎ ጥረ ፍርያት ክትሸይጥ የወፃፅኣካን። ሕጂ እቲ ማኑፋክቸሪንግ ኣብ ጡጥ ዝበሃል ከመይ ከመይ ማዕባለታት ኣርእዩ፣ ቀደም እንታይ ነይሩ ሕጂ ኸ እንታይ ኣሎ ኢልካ ክትዛረብ ትኽእል። ካልእ ከም ኣብነት ክትጥቀስ ዝኽእል ቆርበት እዩ። ቆርበት ኣብኡ ከሎ ጥረ ቆርበት ክትሸይጥ ትኽእል ኢኻ። ቆርበት ፍርቂ ኣመስሪሕካ እውን ክትሸይጥ ትኽእል ኢኻ። ኣብ ውዱእ ፍርያት ንሳእኒ፣ ንተፈላለዩ ናይ ቆርበት ፍርያት ክብሪ እናወሰኽካ ክትሰርሖ ክትክእል ኣለካ። ነቲ ኢንዱስትሪ ከተማዕብሎ ማለት እዩ። ሕጂ ግዜ ይሓትት፣ ርእሰ ማል ይሓትት፣ ቴክኖሎጂ ይሓትት፣ ናይ ብሓቂ ብቕዓት ዘለዎ ዓያዪ ጉልበት ከዓ ይሓተካ፣ ሽቕለት እውን ይፈጥረልካ ማለት እዩ። ናብ መስራሕካ ትገብሮ ናይ ምስናዕ ኢንዱስትሪ ኣገዳሲ ኣበርክቶ ኣብቲ ምህርቲ ናይቲ ሃገር ብጠቕላላ ዓመት ብዓመት እናደየበ ክኸይድ ይኽእል። ኣብዚ ሃገር ደይነበረ ይነበረን። ናይ ጥርሙዝ፣ ናይ ኣእማን፣ ናይ ዝተፈላለዩ ካልኦት ኢልካ ትዛረብ ትኽእል። ዋላ እቲ ወርቂ ነፍርዮ ኢና፣ ነሓስ እውን ነፍሪ ኢና ዝበሃል ከይመስራሕናዮ መስርሑ ከይወዳእና ኢና ንሰዶ። ምናልባሽ ዓበይቲ ምስ ሜታላት ምስ ሓፂን ተኣሳሰሩ ኢንዱስትሪታት ስለ ዘይብልና ፍርቂ መስሩሕ ወይ ዘይተወድአ መስርሑ ጥረ ፍርያት ካብ ምዕዳን ዝመፅእ ይኹን ካብ ዝተፈላለየ ሕርሻዊ እተዋት ዝመፅእ ክንቅርብ ክንክእል ኣለና። እቲ ዝቐለለ ኣብ ሕርሻዊ ምስናዕ ወይ ኣግሮ ኢንዳስትሪ እንድሕር መፂና እቲ ዘሎ ባህሊ የሰክፍ እዩ። ዝኾነ ዝፈረየ ሓምሊ ኣብ ክሻ ሰጊድካ ሰጊድካ እናሓቆንካ ኣብ ዕዳጋ ከተብፅሖ፣ ንናይ ደገ ዕዳጋ እንድሕር ትሓስብ ኣለኻ ኮይንካ ካብቲ ዝቐለለ ፍርያት ናይ ሕርሻ ብፅቡቅ ተዓሺጉ ንናይ ውሽጢ ንዘቤታዊ ዕዳጋ ይኹን ንደገ ክኸይድ ክኽእል ኣለዎ። እቲ ክብሪ ትውስኸሉ ምስ ፍርያት ምዕባይ ወይ ምብዛሕ ዓቐን ናይቲ ፍርያት ናብ ኣግሮ ኢንዳስትሪ ብዝተፈላለየ መልክዕ ከተቕርቦ ትኽእል። ስጋ ከምኡ፣ ናይ ጸባ ፍርያት በብዓይነቱ ብኸምኡ ክብሪ ክትውስኸሉ ከለኻ ሸቕለት ይፈጥረልካ። ኣብ መወዳእታ ኸ ኣብቲ ሃገራዊ ምህርቲ ዓብዪ ኣበርክቶ ይገብር። ሕጂ እዚ ኢንዱስትሪ ብኢንዱስትሪ ኣብ ምስናዕ ክምዕብል ዝጸንሐ ናይ 25 ዓመታት ናይ ብሓቂ የሰክፈካ እቲ ኣተሓሕዛ ዝጸንሐ ማለት እዩ። ሓፂር ሓፂር ቀሊል መኽሰብ ክትረኽበሉ እትኽእል፣ መስርሑ ዘይተወድአ፣ ሽቕለት ዘይፈጥረልካ፣ መሊሱ ንናይ ደገ ዕብለላ ኣብ ቁጠባኻን ኣብ ዘሎ ዓቕምኻን ስለ ዘተኣታቱ፣ ዓቕሊ ጌርካ፣ ንነዊሕ ጠሚትካ፣ ናይ ሓፂር ኣቋራጭ መኽሰብ ከይሓተትካ፣ ገጂፍ ስራሕ ክስራሓሉ ዝነበሮ እዩ፣ ግን ኣይተሰርሓሉን። ሓፀርቲ ሓፀርቲ ናይ ኣቋራጭ መገድታት ጥራይ ኢና ክንሕዝ ፀኒሕና። ስለዚ ፖሊሲታትና ኣብ ቦትኡ እናሃለዎ እንከሎ፣ ነቲ ምዕባሌታት ብግቡእ ገምጊምና ክንቅይሮ ክንክእል ኣለና። እዚ ስለ ዝኾነ፣ ካብ 2016 ንደሓር ወይ 17 ንደሓር ብኸምዚ ክንቅጽል ኣይንኽእል ኢና። ደሓር እቲ ባህሊ እናተለምደ እናሰረተ እንድሕር ከይዱ፣ ኣብቲ ቁጠባን ዕብየት ናይቲ ቁጠባን ኣብ ምዕባይ ምህርትን ዘለዎ ኣሉታዊ ጽልዋ ብግቡእ ክግምገም ስለ ዘለዎ፣ ኣብዚ ዘለናዮ እዋን ተገሪህካ ከምዝን ከምዝን ክግበር ይከኣል እዩ ክዝረብ ዝከኣል ኣይኮነን። ብመሰረቱ ጥረ ፍርያትና ናይ ሕርሻ ይኹን ናይ ምዕዳን ይኹን ናይ ኣእማን ይኹን ናይ ዝተፈላለየ ክብሪ እናወሰኸ ክኸይድ፣ ማዕሪኡ ሽቕለት እናፈጠረ ኣብ ቁጠባ ዕብየት ከዓ በርክቶ ክገብር ክኽእል ኣለዎ ኢልካ ዝረብ ከዓ። ኣብ ናይ ዓሳ ተመፂና ልክዕ ከምኡ። እቲ ዕቑር ኣሎ ዝበሃል ስቶክ ኣብ ቀይሕ ባሕሪ ምናልባት ካብተን ዝሃብተማ ሃገራት ኢና ክንብል ንኽእል። ኣብ የመን ዘሎ፣ ኣብ ስዑድያ ዘሎ፣ ኣብ ሱዳን ዘሎ፣ ኣብ ግብፂ ዘሎ ኢልና እንድሕር ተዛሪብና፣ ዝበዝሕ እቲ ዓሳ ኣብ ደቡባዊ ክፋል ናይ ቀይሕ ባሕሪ ስለ ዘሎ፣ በብእዋኑ እናተቐየረ ከዓ ስለ ዝኸይድ፣ ስለ ዘይፅንቀቕ ማለት እዩ። ከም ፀጋ ቀሊል ፀጋ ኣይኮነን። ብዙሕ ዘረባታት ኣሎ፣ እውን ታሕቲ እውን ክኸውን ይኽእል። ካብዚ ዕቑር ኣብ ስቶክ ኣሎ ዝበሃል ኣስታት 80,000 ኢልና እንድሕር ግምት ወሲድና፣ ክንደይ ካብኡ ዓመት ዓመት ክንገፍፍ ፀኒሕና ኣብ ውሽጢ ዝሓለፈ 25 ዓመታት 10 ሚእታዊት እውን ኣይተንከፍናሉን። እዚ ሕጂ ጥንቁቕ ኣተሓሕዛ የድሊ። እቲ ልምዳዊ ምግፋፍ ዓሳ ንብምሉእ ነቲ ዘሎ ዕቑር ፖቴንሻል ወይ ክህሎት ክትምዝምዞ ኣየኽእለካን እዩ። ስለዚ ዘመናዊ ንግዳዊ ሕርሻ እቲ ምግፋፍ ዓሳ ክተተኣታቱ ክትክእል ኣለካ። እዚ ሕጂ ገዚፍ ናይ ርእሰ ማል ወፍሪ ይሓትት፣ ሞያዊ ወይ ክኢላዊ ዓቕሚ ይሓትት፣ ቴክኖሎጂ እውን ይሓትት። እንታይ ዓይነት መራኽብ ክንደይ ኣብ ዓመት ክትገፍፍ ትኽእል፣ ምግፋፍ ጥራይ ዘይኮነ እቲ ጥረ ዓሳ ንዕኡ እውን ክብሪ ክትውስኸሉ ኣለካ። ኣመስሪሕካ ንናይ ዘቤት ዕዳጋ ይኹን ናይ ደገ ዕዳጋ ክሳብ ኣብ እስቃጥላታት ኣብ ምዕሻግ እውን ክትበፅሕ ትኽእል ኢኻ። ብዙሑል ፍሮዝን ፅቡቕ ጌርካ ንደገ ኣዳሊኻ ክትሸይጥ ትኽእል። ኣብ ምዕሻጉ ፓኬጂንግ ብዙሕ ወፍርታት ከተካይደሉ ትኽእል ኣለካ። ምኽንያቱ ንዘቤታዊ ዕዳጋ ጥራይ ኢልካ ነቲ ጽላት ከተዕብዮ ድሩት እዩ እቲ ናይ ዘቤት ዕዳጋ። ዝበዝሕ ንደገ ክጥምት ስለ ዘለዎ፣ ኣብ መንጎ እቲ ልምዳዊ ምግፋፍ ዓሳን ኣብ መንጎ እቲ ንግዳዊ ወይ ዘመናዊ ዝበሃል ምግፋፍ ዓሳን ዝንቕ እናሃለወ ንኽልቲኡ ከተዕብዮ ክትክእል ኣለካ። ሕጂ ክንክተሎ ዝጸናሕና እቲ ብዓቕምና በዘይታዊ ዝግበር እቲ ንዘቤታዊ ዕዳጋ ዝቐርብ እዩ። ንወጻኢ ንሰደድ ክሳብ ክንደይ ከነፍሪ ጸኒሕና? ዋላ ሓንቲ ዘፍረናዮ እውን ኣሎ ኢልካ ዝዝረብ ዝከኣል ኣይኮነን። ሓደ ሓደ ንኣሽቱ ንኣሽቱ ኣብነታት ጥቀሱ ይከኣሉ ይኾኑ፣ ንሳቶም ግን ብዙሕ። ስለምንታይ ከምኡ ኮይኑ እንተ ኢልና፣ ግዜ ስለ ዝሓትት፣ ገዚፍ ርእሰ ማል ስለ ዝሓትት፣ ቴክኖሎጂ ምስኡ እውን ማዕረ ስለ ዝሓትት፣ እቲ ብዓቕምና ክንገብሮ ንኽእል ድሩት ስለ ዝኾነ፣ መሰጋገሪ ዝኾነና ናይ ደገ ወፍሪ ከነሐይል ክንክእል ኣለና። እቲ ናይ ደገ ወፍሪ ኣብቲ ጽላት ብዙሕ ኣተባባዒ ዝኾነ ውጽኢት ኣይተራእየሉን። እቲ ክገፍፍ ዝመጽእ ካብ ደገ እውን ነተን ጥረ ገገፊፉ ዝኸይድ ተዘይኮይኑ፣ ነቲ ጽላት ከማዕብሎ፣ ከዕብዮ፣ ምስኡ ዝኸይድ ትሕተ ቅርጺ ከማዕብል ኣይከኣለን። ዋላ ብልቓሕ እተፈተነ ኣብ በዓል ገላዕሎ፣ ኣብ በዓል ጢዖ፣ ኣብ በዓል ዕዲ ዝተገብረ ናይ ማርሳታት ምምሕያሽ ንምግፋፍ ማለት እዩ። በረድ ናይ ምስራሕ ዓቕምኻ፣ ናይ ምዝሓልን ናይ ምዕቃብን ዓቕምኻ፣ ናይ ምዕሻግ ዓቕምኻ ከተዕቢ ክትክእል ተገብረ ፈተነ ኣይሰርሐን። ከድና ሎሚ እንተርኢናዮ እቲ ቦታታት ናይ ደቂ ሕድርትና ቦታ እዩ ክበሃል ይከኣል፣ ኣይማዕበለን። ሕጂ ትሕተ ቅርጺ ከተማዕብሎ ክትክእል ኣለካ። እቲ ክብሪ ንምውሳኽ ዝሕግዘካ ወፍርታት ከተካይደሉ ክትክእል ኣለካ። ማዕሪኡ ብቑዕ ዓያዪ ዓቕሚ ከተጥሪ ክትክእል ኣለካ። እቲ ናይ ደገ ወፍሪ ንዕኡ ዝሕግዝ ኣይኮነን። ኩሉ ናብ ናይ ደገ ወፍሪ ተጸቢኻ ከኣ ክትገብሮ ዝከኣል ኣይኮነን። ምስቲ ናይ ደገ ወፍሪ ሽርክነት ናይ ዘቤታዊ ወፍሪ ክህሉ ክኽእል ኣለዎ። እቲ ንዕኡ ዘድሊ ትሕተ ቅርጺ ክትፈጥሮ ክትክእል ኣለካ። ዓያዪ ጉልበት ምናልባት ኣየጸግምን ኢልካ ክዝረብ ይከኣል። ምስኡ ዝኸይድ ናይ ቴክኖሎጂ፣ ናይ ርእሰ ማል ወፍሪ እውን ናይ ግድን ብናይ ደገ ወፍሪ ጥራይ ክካየድ ኣለዎ ኢልካ ክትሓስብ ኣይትኽእልን። ላይ ጨው እውን ወሲኽካ ካልኦት ዝተፈላለዩ ናይ ባሕሪ ሃብቲ ጸጋታት እውን ኣለዉ፣ ንጥቀመሎም ዝግባእ ክሳብ ሕጂ ኣይማዕበሉን። ልክዕ ከምቲ ናይ ምስናዕ ወይ ማኑፋክቸሪንግ ንብሎ ዘይማዕበለ፣ ከምቲ ደለናዮ ዘይከደ፣ ዕቱብ ገምጋም ዘድልዮ። ሕጂ ሎሚ ዓመት ምናልባሽ ናይ ደገ ኣውፈርቲ፣ ምናልባት ናይ ግብፂ ወፍሪ፣ ናይ ካልኦት ዝተፈላለዩ ጎረባብቲ ወፍሪ እውን ስለ ዝቐርበና ንዓና፣ ምስኣቶም እንታይ ክግበር ይከኣል ገና ኣብ መስርሕ ዘሎ ጉዳያት ኣሎ። ግን ናብዚ ዝበልክዎ ገምጋም ተመሊስና፣ ነቲ ልምዳዊ ዘቤታዊ ናይ ምግፋፍ ዓቕምታት ምስ ዘመናዊ ናይ ግዳም ወፍሪ ሓዋዊስካ እንታይ ክግበር ይከኣል? እቲ ዝሓሸ ኣማራፂ ዓቕሚ ምድላብ እዩ፣ ካፓሲቲ ቢልዲንግ። ንናይ ደገ ወፍሪ ቦታ ባይታ ከተጣጥሕ እንድሕሪ ደሊኻ፣ ናይ ገዛእ ርእስኻ ኣበርክቶ ወይ ናብኡ ከተዕቢ፣ ናብ ሃገራዊ ምህርቲ ወይ ናይ ፕሮዳክሽን ዓቕምኻ ሓፍ ከተብል እንድሕር ኮንካ፣ ዘቤታዊ ዓቕምኻ ከተሐይል ክትክእል ኣለካ። ንዕኡ ዝምልከት ቤት ትምህርቲ፣ ኮሌጅ ተመስሪቱ፣ ሞያዊ ስልጠናታት፣ ዝተፈላለዩ ስልጠናታት እውን ተኻይዶም፣ እቲ ክንፈጥሮ ዝደለና ዓያዪ ዓቕሚ ፈጢርናዮ ዶ? እንታይ ኣበርክቶ ከገይሩ ኢልካ ብዙሕ ምልክት ሕቶታት ዘለዓዕል ኣርእስታት ኣሎ። እዚኦም ክስገሩ ክእሉ ኣለዎም። ቅድሚ ኣብ ናይ ደገ ወፍርን ኣብ ናይ ደገ ኣበርክቶን ትጽቢትና ዝዓቢ ግን፣ ዋላ ንሽርክነት እውን ክሰርሕ እንተኾይና፣ ናይ ገዛእ ርእስና ንትሕተ ቅርጺ ዝምልከት፣ ንምምስራሕ ዝሕግዘና ዝተፈላለየ መሳለጥያታት፣ እንተላይ ብቑዕ ዓያዪ ጉልበት ክንፈጥረሉ ዘለና ጽላት እዩ። ኣብቲ ሳልሳይ ናይ ቱሪዝም ዝበሃል፣ ናይዚ 25 ዓመታት ተመክሮ እንታይ ነይሩ እንድሕር ተባሂሉ፣ ሓደ ዝንባዕ ዲስቶርሽን ይፈጥር ኣብቲ እንታይ ትብሎ፣ ምኽንያቱ ዝቐለለ መኽሰብ ክርከበሉ ዝከኣል እዩ፣ ኣቋራጭ እዩ። ኣብ ሓፂር ግዜ ሃብቲ ክድልበሉ ትኽእል ኢኻ። ክንደይ ሆቴላት ተሃኒፁን ተበጊሱን፣ ክንደይ ኣብያተ መግቢ፣ ክንደይ ከምኡ ዝኣመሰለ መሳለጥያታት፣ ነየናይ ዓሚል ወይ ናይ ተጠቃሚ እዩ ክምዕብል ጸኒሑ። ኣነ ፕሮሊፈሬሽን እየ ዝብሎ። ነዚ ናይ ቱሪዝም ኢንዱስትሪ፣ እቶም ቅድም ክጠቕሶም ዝጸናሕኩ፣ እቲ ኢንዱስትሪ ከይተበገሰ፣ ፒክ ከይገበረ ከሎ፣ ክሳብ ክንድዚ ወፍሪ ክተካይደሉ ስለምንታይ እዩ? እቲ ሰብ ዝቐለለ ስለ ዝመስሎ፣ ኣብዚኣ ሆቴል ትኸፍት፣ ገንዘብ ትገብር፣ ኣብዚኣ ባር ትኸፍት፣ ኣብዚኣ ቤት መግቢ፣ ሬስቶራንት ትኸፍት፣ ኣብ ከከባቢኡ ዝተመስረተ፣ ብመጠን ናይቲ ኢንዱስትሪ ዕብየት ወይ ድማ ቱሪዝም ስለ ዘይተበገሰ፣ እቶም ካልኦት ኣቐዲመ ዝጠቐስክዎም ምስ ማይን ኣገልግሎት ማይን፣ ምስ ኤሌክትሪሲቲን ጸዓትን፣ ምስ ትሕተ ቅርጺ፣ ካብኡ ናብኡ ምስ መጓዓዝያ ናይ ምድሪ፣ ናይ ኣየር፣ ናይ ባሕሪ እውን ብግቡእ ዘይምህላዉ፣ ነቲ ኢንዱስትሪ ወይ ድማ ነቲ ጽላት ከገልግል ዝኽእል ብቑዕ ጉልበት እውን ስለ ዘየለ፣ ዝበዝሕ ሰብ ኣብኡ ዝኸይድ፣ እቲ ዝቐለለ ስራሕ እዩ፣ ዝቐለለ ኣታዊታት ዝርከበሉ እዩ ስለ ዝበሃል፣ ናይ ነፍሲ ወከፍ ከምዚ ዝኣመሰለ ወፍሪ እተገብረሉ ይንኣስ ይዕበ፣ ሆቴላት፣ ኣብያተ መግቢ፣ ካልእ ንኣገልግሎታት ናይ ቱሪዝም ተባሂሉ ተገብረ እንድሕር ኢልና ካብ 5 10 ሚእታዊት ዝሓልፍ ኣይኮነን። ብጠቕላላ ክትሪኦ ከለኻ ቀንፈዘው ትካላት ዘይኮይኑ ወፍሪ ይግበር። ኣብ ኣቀራርባ ናይቲ ኣገልግሎት፣ ዓይነት ናይ መግቢ፣ ጽሬት ናይቲ ኣገልግሎት፣ ዓይነት ናይቲ ኣገልግሎት ኣገዳሲ እዩ። ነቲ ካስተመር ዝበሃል ወይ ተጠቃሚ ዝበሃል ሰሓቢ ክኸውን ምእንቲ። ካብኡ ናብኡ እቲ ዘቤታዊ ውሽጢ ዘሎ እቲ ዕዳግኡ ጸቢብ እዩ። በብወቕቱ ምምስ ኣጋጣሚታት ካብ ደገ ናይ ዝመጹ ኤርትራውያን ኣገልግሎት ሂብካ ትረኽቦ መኽሰብ ኣብ ከም ዝኣመሰለ ወፍርታት እውን ኣዝዩ ተደረተ እዩ። እቲ ዝዓበየ ክኸውን ዝግብኦ ናይ ወጻእተኛታት ወፍሪ ወይ ናይ ወጻእተኛታት ሱታፌ ይህሉ። ብዙሓት ቱሪስት ክህልዉ ኣለዎም። ክንደይ 100,000 ኣብ ዓመት እንታይ ዓይነት ቱሪዝም እዩ፣ ናበይ ናበይ ገጹ ዝኸይድ እዩ፣ እቲ ምስኡ ዝኸይድ ኣገልግሎታት ክቐርብ ዝግብኦ ኸ ንዕኡ ዝበቅዕ ድዩ እንተልና ኣይኮነን። ይጅምር ጽቡቕ ዝመስል ፍርያት ተምጽእ፣ እተዋትካ እናጎደለ ምስ ከደ መመሊስካ ነቲ ዓይነት ናይቲ ተቕርቦ ኣገልግሎት እናዳኸምካያ እናዳኸምካያ ትኸይድ። ዳርጋ ከም ባህሊ እውን የሰክፈካ እዩ። እቲ ናይ ቱሪዝም ኢንዱስትሪ እቲ ኣገልግሎት ኣብኡ ዘሎ ሰሓቢ ክኸውን ምእንቲ ብዋጋ፣ ብዓይነት፣ ብዓቐን ምስ ካልኦት ዝወዳደር ክኽእል ኣለዎ። እቲ ትዕድልቲ ኣሎ። ትዕድልቲ መልክዕ መሬት፣ ዝተፈላለዩ ናይ ክሊማ ኣጋጣሚታትን ዕድላትን ንቱሪዝም እቲ ባህርያዊ ትዕድልቲ ኣብ ቦትኡ ኣሎ። ንዕኡ ክትጥቀመሉ ምእንቲ ማዕሪኡ ድማ ጣጠን ኣገልግሎታት ክትፈጥረሉ ክትክእል ኣለካ። ናይ ትሕተ ቅርጺ ምስ ዝጠቐስክዎ ኣገደስቲ ረቋሒታት ኣብ ግምት ኣእቲኻ፣ ሕጂ ድሕሪ እዚ ኩሉ ዓመታት እቲ ኢንዱስትሪ ስቲሙሌት እውን ክትገብሮ እንድሕር ኮይንካ ብግቡእ ብተጸንዐ መንገዲ ክስራሓሉ ክእል ኣለዎ። ብድምር ኣብ ዓመት ዓመት እቲ ኣገልግሎት እናሓየለ ኣብቲ ሃገራዊ ምህርቲ ወይ ጃምላዊ እቶት ብሃገር ደረጃ ዝረአ ኣበርክትኡ እናዓበየ ኸይድ፣ ስሕበት እናወሰኸ ኸይድ፣ ጽሬትን ዓይነትን ናይቲ ኣገልግሎታት እንተላይ ዋጋታት ናይቶም ኣገልግሎታት ተወዳዳርነት ከም ዝህልዎም እናገበርካ ክትሰርሓሎም ቀሊል ብድሆ ኣይኮነን። ስለዚ እቲ ዝሓለፈ ተመክሮ ከምቲ እተደልዮ ኣይተሰርሓሉን እንድሕር ኢልና ጽቡቕ፣ ከምኡ ገምጋም እንድሕር ጌርና ኣለና ኮይንና ንድሕሪ ሕጂ ኸ ከመይ ጌርና ከነማዕብሎ ንሓስብ? ነቲ ኢንዱስትሪ እንታይ እንታይ እዩ ዘይሰለጠና? ከመይ ጌርና ንዝጎደሉ ማሊእና እቲ ኢንዱስትሪ ከነብሎ ጽሩይ ብዓይነት ብዋጋታት እንተኾነ ኣዝዩ ተወዳዳሪ ብሉጽ ባይታን ሃዋህውን ክፍጠረሉ ዘለዎ እዩ። ስለዚኦም ጥራይ ዘይኮነ ኣብ ካልኦት ጽላታት እውን ተመሳሳሊ ገምጋም እናተገብረ ካብ ድኽመታትና ካብ ዝሓለፉ ብድሆታት እናተምሃርና ሲ ከነመሓይሾም ክንክእል ኣለና። ዜርካ ዜርካ ግን ብድምር ክረአ እንከሎ ኣብቶም ኣተኲርና ዝሰራሕናሎም ገና እውን ንሰርሓሎም ዘለና ምስ ቀረብ ማይን ኣገልግሎት ማይን ምስ ኤሌክትሪሲቲን ቀረቡን ኣገልግሎት ኣብ ማሕበራዊ ኣገልግሎታት ኣብ ጥዕናን ኣብ ትምህርትን ክንገብሮም ዝጸናሕና ዝምስገን ውጽኢታት ኣምጺኦም ኢልና ክንዛረብ ንኽእል ከየጋነና። ምስዚ ሕቶ ዝተኣሳሰረ ኣብ ዓመተ 2018 ፍሉይ ቀዳምነትን ኣቓልቦን ዝወሃቦም መደባት ቁጠባዊ ዕብየት እንታይ እዮም? ፍሉይ ኢልካ ክትዛረበሉ ኣርእስቲ ምናልባት ኣይህሉ ንኸውን፣ ገሊኦም ክኸዱ ዝጸንሑ እዮም። ንኣብነት ኣብ ቀረብ ናይ ማይ እንድሕር መጺና ሎሚ ኣብ ዝሓሸ ቦታ ኣለና ክንብል ንኽእል። ዓይነት ናይቲ ቀረብ ጥራይ ዘይኮነ እቲ ዓቐን እውን ገጂፍ እዩ። ሕጂ ዝርግሐ ኸዓ ኣብ ሓደ ከባቢ ጥራይ ዝተወሰነ ናይ ልምዓት ማይ ፕሮግራማት ኣይጸንሑናን። እቲ ዝርግሐኦም ናይ ብሓቂ ተመጣጣኒ ኢልና ክንዛረብ ንኽእል። ኣብ ምዕራብ ንኣብነት ኣብ ገርሰት ፋንኮ ጥራይ ዘይኮነ ናይ ከርከበት ኣብኡ ተዋህሊሉ ዘሎ ዓቕሚ ናይ ማይ እንታይ ይመስል። ሕጂ እቲ ቀረብ ኢልና እቲ ትሑዝ ኢልና ክንዛረብ ንኽእል። ክንግልገለሉ ኣብ ንኽእል ደረጃ በጺሕና ዲና? ማለት ሙሉእ ብሙሉእ ክንጥቀመሉ፣ 200፣ 300 ሚልዮን ሜትሮ ኩቦ ማይ ሒዝና ኣለና እንድሕር ኢልና ሲ፣ ናይ መሓዙ ጥራይ ኣይኮነን ዘሎ እቲ ሕቶ። ከመይ ጌርና ክንጥቀመሉ ኢና? ነፍሲ ወከፍ ሜትሮ ኩቦ ማይ ከመይ ጌርና ኣብ መዓላ ናይ ሕርሻ ነውዕሎ፣ ንዜጋታት፣ ንዝስተ፣ ንጽርየት፣ ንእንስሳታት፣ ንኻልኦት ዝተፈላለዩ ኢንዱስትሪያዊ ኣገልግሎታት ከመይ ጌርና ክንጥቀመሉ ንኽእል? ኣብዚ ከበሳታት ምናልባሽ ኣብቲ ልምዓታዊ ዞባ ዝበሃል ናይ ከበሳታት ተዋዲዶም ዘለዉ ናይ ማይ መቆጻጸሪ መደባት ብመጠኑ ደሓን ዝሓለፈ ክልተ ሰለስተ ዓመታት ኣርኢና ክብል ይከኣል። ንሱ ግን መሊሱ ናቱ ብድሆ ኣለዎ። ማይሲ ተዋህሊሉ ኣብ መወዳእታ ምንታይ ትጥቀመሉ? ከመይ ጌርካ ትጥቀመሉ? እቲ ንማይን ኣገልግሎት ናይ ማይን ክብሪ እናወሰካ፣ ክብሪ እናወሰካ ኣብ ኣዝዩ ልዑል ኣታዊታት ክትረኽበሉ ትኽእል መዓላ ከተውዕሎ ክኢልካ ዲኻ ኣይከኣልካን? ኣብ ምብራቕ ምናልባሽ ናይ ጋሕቴላይ ሓንቲ ንእሽቶ እየ ዝብል ኣነ። ሓንቲ ካብ 10 መደባት ኢልና ንዛረብ፣ ካብ ጫፍ ቃሮራ ክሳብ ረሓይታ እንታይ ዝመስል ናይ ማይ ቀረብ መደባት ኣለና? ኣብ ወረቐት ተሳኢሉ ዘሎ መወዳእታ ይብሉን። ሓንቲ ግን ንእሽቶ ናይ ጋሕቴላይ ኢልና ንዛረብ። ጋሕቴላይ ምስ ተወድአ፣ እቲ ዝእከብ ማይ ንምንታይ ኢኻ ትጥቀመሉ? ንወደብ፣ ምስ ወደብ ተኣሳሰረ ኢንዱስትሪያዊ ንጥፈታት፣ ንሕርሻ፣ ክሳብ ኣበይ ከተብጽሖ ትኽእል ንሕርሻ? ሕጂ እቲ ቀረብ ናይ ማይ ኣብዚ 2018 እስከ ነቶም ዘለዉና ዘዋህለልናዮም ምናልባት ክሳብ 400፣ 500 ሚልዮን ኢልና ክንዛረብ ንኽእል ብገፊሕ ኣብ ኩሉ ዝርግሐ ምስ ቅድሚኡ ክስርሑ ዝጸንሑ ዝተፈላለዩ ማእከሎትን ደቀቕትን ዲጋታት ኣብኦም ተዋህሊሉ ዘሎ ቀረብ ናይ ማይ ትሑዝ ኢልና ክንዛረበሉ ንኽእል። ካብቲ ዝናባዊ ሕርሻ ናብ መስኖኣዊ ሕርሻ ወይ ከዓ ናይ ክልቲኡ ዝንቕ ንብሎ እንታይ ክንገብር ኣለና? ርእሰ ማል ይሓትት፣ ቴክኖሎጂ ይሓትት። ቴክኖሎጂ ናይ መስኖ ከተተኣታትወሉ ክትክእል ኣለካ። ስርዓተ መስኖ ኩሉ ክተኣታቶ ክእል ኣለዎ። ማዕረ ማዕሪኡ መሬት ክደላደል ክኽእል ኣለዎ። መሬት ክቕረብ ኣለዎ። ዘርኢ፣ ዝተፈላለዩ ምስ ሕርሻ ተኣሳሰሩ ኬሚካላት እውን ከተቕርብ ክትክእል ኣለካ፣ ነቲ ማይ ክትጥቀመሉ ምእንቲ። ሕጂ መደባት ቅድሚ ናብ ሓደሽቲ መደባት ምእታው ግን ነቶም ኣብ ኢድ ዘለዉ ሙሉእ ብሙሉእ ክትጥቀመሎም፣ እቲ ቀረብ ናብ ኣድማዒ ኣገልግሎት ከተውዕሎ ክትክእል ስለ ዘለካ፣ እቲ ብድሆ ኣብ ርእሰ ማል፣ ኣብ ቴክኖሎጂ፣ ኣብ ዓያዪ ዓቕሚ፣ ኣብ ዝተፈላለዩ ካልኦት ኢንፑትስ ነቲ ማይ ብምልኣት ክትጥቀመሉ ምእንቲ፣ ነዚ 2018 ሓደ ስጉምቲ ክንከይድ ኢና። ሙሉእ ብሙሉእ እንተዘይተጠቐምናሉ፣ እቲ ኣብኡ እንገብሮ ወፍሪ ማልሱ እውን ዘተኣማምን ስለ ዝኾነ፣ ኣብ ሕርሻ፣ ኣብ ሕርሻዊ ኢንዱስትሪ፣ ኣብ ሃብቲ እንስሳ፣ ምስ ፍርያት ናይ ጸባ ተኣሳሰሩ ዝተፈላለዩ መደባት ከነተኣታትወሉ፣ ምስ ናይ ስጋ ምህርትና ምዕባይ፣ ምስ ምርባሕ፣ ምስባሕ ዝተፈላለዩ መደባት ከነተኣታትወሉ፣ እዚኦም ኣለዉ። ሕጂ ብኣሃዛት ክትሪኦ ገጅፍ ብድሆ እዩ። ከም ድልየት ክህልወካ ይኽእል እዩ፣ ባህጊ እዩ። ንዕኡ ዝኸውን ኩሉ ጸጋታት ኣማሊእካ ክትሰርሓሉ ግን ዓቕምኻ ይድርተካ። ክሳብ እቲ ዝለዓለ ክትገብሮ እትኽእል ትገብር። ስለዚ ንናይ 2018 ካብኡ ንኔው ከዓ ን2019 ን2020 ዝኸዱ ብውሕዱ ናይ ሰለስተ ዓመታት መደባት ኣብዚ ጉዳይ እዚ እንታይ ክግበር ይከኣል? ኣብዚ ሕጂ ናይ ማይ ኢልና ንዛረብ ኣለና። ምስ ነፍሲ ወከፍ ናይ ማይ ጸጋ ወይ እቲ ቀረብ ናይ ማይን ኣገልግሎትን ጸዓት ኣሎ። መጨንጉዒታት፣ ፖምፓታት ክህልወካ ክእል ኣለዎ። ንዕደላ ናይቲ ማይ ዘድሊ ናይ ጸዓት ኣገልግሎት ክህልወካ ክእል ኣለዎ። ኣብዚ እውን ኣብ ረስናዊ ጸዓት ማለት ጀነሬተራት እናምጻኻ ዲኻ ክትሰርሕ፣ ነዳዲ ኣሎ፣ ዝተፈላለዩ ካልኦት ወጻኢታት ኣሎ። ተሓዳሲ ጸዓት ወይ ናይ ኤሌክትሪክ መመንጨዊ፣ ጸሓያዊ፣ ንፋሳዊ እናኣተኣታተኻ ከተዕብዮ ክትክእል ኣለካ። ምኽንያቱ ወጻኢታትካ ተውሕድ፣ ኣብ መወዳእታ ኸኣ ምህርትኻ ወይ ፍርያትካ ተዕብዮ፣ እቲ ሚዛን ሓይሊ ሂበካ ናብ ዝዓበዮ ኸኣ ክትከይድ ትኽእል። ስለዚ ናይ ማይ ቀረብን ኣገልግሎታትን ጥራይ ዘይኮነ፣ ማዕሪኡ ናይ ኤሌክትሪክ ቀረብን ኣገልግሎታትን ምስቲ ቀዲመ ዝጠቐስክዎ ጽርግያታት፣ ካብ ከባቢ ከርከበት፣ ካብ ከባቢ ፋንኮ፣ ካብ ከባቢ ገርሰት፣ ኣብ ዝተፈላለዩ ካልኦት ከባቢታት ናይ ምዕራብ ሕርሻዊ ምህርትኻ ናብ ዕዳጋታት፣ ዘቤታዊ ዕዳጋ ይኹን ንናይ ግዳም ዕዳጋታት ከተውፍሮም እንድሕር ኮይንካ፣ ናይ ብሓቂ ንዕኡ ብቑዕ ናይ መጓዓዓዝን ናይ ትሕተ ቅርጽን ዓቕሚ እውን ክህልወካ ኣለዎ። ሕጂ ምስዚ ተኣሳሲሩ ዝኸይድ ኣብ ክልተ ናብ ኣስመራ፣ ካብኡ ንመንሱራ፣ ንኣቑርደት፣ ንተሰነይ ዝኸይድ መስመር የርብሓና ስለ ዝኾነ ከነውፍረሉ ኣለና ተባሂሉ ወረቓቕቱ ተዳልዩ ተወዲኡ ኣይጀመረን። እንተዝውዳእ ንሱ ነቲ ናይ ምጉዓዝ መሳለጥያ ድርኺት ምሃቦ። እዚ ተገብረን ግን ነቲ ዘሎ ሕጂ ካብ ኣቑርደት ንኣብነት ንባርንቱ ከይከድካ ንግርማይካ ካብኡ ንተመራት ንተሰነይ ጽቡቕ ኣገልግሎት ዝህብ ብውሕዱ ናይ ቅጥራን እንተዘይበልና ናይ ሓመድ ጽርግያታት ክህሉ ኣለዎ ምእንቲ ስሉጥነት ክበካ። ካብ ተሰነይ ንኦም ሓየር ዝኸይድ ስሉጥ ጽርግያ ክህሉ ኣለዎ። ነቲ ብኡ ዘሎ ቁጠባታት ተማልአ ኣገልግሎት ዝህብ። ኣብ ከበሳታት መጺና እንተርኢናዮ መንገዲ ካብ ነፋሲት ንደቀምሓረ ተኣሊኻ ካብ ደቀምሓረ ንመንደፈራ ካብኡ ብዓረዛ ጌርካ ንባረንቱ ክትኣቱ ካብኡ ከዓ ንተሰነይ ክትከይድ ከዓ እቲ ጽርግያ ከዓ ነቲ ኣብኡ ዘሎ ክፋል ናይቲ ቁጠባ ኣብ ሰለስቲኡ ናይ ልምዓት ዞባታት ዘሎ እቲ ዝግባእ ኣገልግሎት ክህቦ ክእል ምእንቲ ብቕዓቱ ክረጋገጽ ክኽእል ኣለዎ። ዓይነት ናይቲ ናይ ሓመድ ጽርግያ እውን እንተኾነ ኣብ ኩሉ ወቕትታት ኣብ ክራማትን ኣብ ሓጋይን ሙሉእ ኣገልግሎት ክህብ ክኽእል ኣለዎ። ማዕረ ማዕሪኡ መጠነ ንኡስ ፍርያት ኣለዎ ዋኒን ወይ ፕሮጀክት እቲ ኣገልግሎት ክህሉ ክኽእል ኣለዎ። ኣገልግሎት ናይ መጓዓዚ ማለት እዩ። ናይ ሰብ መጓዓዝን ናይ ጽዕነት ናይ ንብረት መጓዓዝን መሳለጥያታትካ እውን ብጀካ እቲ ጽርግያታት ብቑዕ ጽርግያታት ጥራይ ዘይኮነ ብዙሕ ኣጎዝጎዝ ብዙሕ ድኻም ዘይብሉ ስሉጥነት ዝህበካ ጽርግያታት ከም ትሕተ ቅርጺ ማዕረ ማዕሪኡ ከዓ እቲ ናይ መጓዓዚ ዓቕሚ እውን ምስኡ ክሕይል ክኽእል ኣለዎ። እዚኦም ሕጂ ዝጸንሑ መደባት እዮም፣ ግን ኣብ 2018 ናብ ዝሓሸ ክደይበና ክእል ኣለዎ። ምስ ቀዲመ ዝጠቐስክዎ ምስ ቀረብን ኣገልግሎትን ናይ ማይ ናይ ኤሌክትሪክ እውን እቲ ምጉዓዓዝ እውን ነቲ ንኣሽቱ ንኣሽቱ ናይ ዘቤት ናይ ሓደ ቤት ቁጠባታት እውን ኣበርክቶ ኣለዎ። እዚኦም እንድሕር ተማሊኦም ዝኾነ ዜጋ ዝኾነ ኣውፋሪ ኣብ ዝተፈላለየ ዋኒናት ዝሰርሕ ጥጡሕ ሃዋሁን ባይታን ይፍጠረሉ ስለ ዘሎ እዚኦም ሓደሽቲ መደባት ኣይኮኑን፣ ግን ኣብ 2018 ብመጠን ናይቶም ኣብ ካልኦት ጽላታትን ኢንዱስትሪታትን ንገብሮም ናይ ልምዓት መደባት እዚኣቶም እውን ከም ቀዳምነት ክስራሐሎም ክኽእል ኣለዎ። እዚ ሕጂ ናይ ትምህርቲ፣ ናይ ጥዕና ኣገልግሎታት፣ ካልኦት ማሕበራዊ ኣገልግሎታት ዝበሃሉ እውን ኣብኡ ኣትዮም ክስራሐሎም እዩ። እዚ ሕጂ ክኸይድ ዝጸንሐ ን2018 ዓብዩ ወይ ገዚፉ ከም ዝህልዎ ንዓታቶም ድርኺት ዝህብ መደባት ብተናጸል ከዓ ዘይኮነ ናቱ ድምር ጥሙር ውፅኢት ክረአ ተባሂሉ ተታሕዘ ኣሎ። እዚኦም ምናልባሽ ካብቶም ኣገደሲ ገደሲ ዝበሃሉ እዮም። ምናልባት ኣብ ወፍሪ ናይ ዕደና፣ ኣብ ናይ ኣእማን ወፍሪ፣ ኣብ ዝተፈላለዩ ካልኦት ንእስ ንእስ ዝበሉ ፕሮግራማት ን2018 ክትግበሩ ተባሂሎም ምስዞም ኣቐዲመ ዝጠቐስክዎም መሰረታውያን ኣበርክቶታት ዝገብሩ ጽላታት ናይ ማይ፣ ናይ ኤሌክትሪክ፣ ናይ ትሕተ ቅርጺ፣ ናይ መጓዓዝያ ምስኣቶም ዝኸዱ ኣለዉ። ግን እዚኦም እቶም ከም ዓበይቲ ኣብ 2018 ተታሒዞም ዘለዉ እዩ። ካብኡ ናብኡ ናብ 18 ኣብ ሞያዊ ዓቕምና ምስሳን ከነካይዶም ዝጸናሕና ገጅፍ ወፍሪ ዝገበርናሎም ናይ ትምህርቲ መደባትና ብዙሕ ዝምስገኑ ኣይኮኑን። ስለዚ ንሱ እውን ግቡእ ክለሳ ተገይርሉ ቅድሚ ዝኾነ ይኹን ካልእ ወፍሪ ወይ ስልዒት ናይ ባጀት ናብኡ ዝግበር ስልዒት ዓብዩ ሞያዊ ዓቕምና፣ ናይ ብሓቂ ሞያዊ ዓቕሚ ከተማዕብል ምእንቲ ኣብያተ ትምህርቲ፣ ሓፈሻዊ ትምህርቲ፣ ኮሌጃት ኢልካ ክትዛረብ ትኽእል ኢኻ። መወዳእታ ግን ኣብ ዝሓለፈ 25 ዓመታት ምስ ዝተገብረ ወፍሪ ናይ ብሓቂ ዘድምዕ ዓያዪ፣ ሞያዊ፣ ምኩር ክእለት ዘለዎ ዓቕምታት ኣጥሪና ዲና እንድሕር ተባሂሉ ንኹሉ እቲ ዝተፈላለየ ጽላታት ነውፅኦ መደባት ንዑ ከስርሓካ ዝኽእል ብዛዕባ ማሽነሪ፣ ብዛዕባ ትሕተ ቅርፂ፣ ብዛዕባ ማይ፣ ብዛዕባ ኤሌክትሪክ ትዛረብ ትኽእል ኢኻ። መወዳእታ ግን ናይ ኩሉ ልምዓትካ ትምህርቲ ወሳኒ ብቕዓት ናይ ሰብካ እዩ። ጸጋ ሰብካ ኣብ ምንታይ ደረጃ ኣሎ ኢልካ ክትግምግም ክትእል ኣለካ። ነዚ ጉዳይ እዚ ጎሲኻ ኖ ማሽነሪ ምፂና፣ ኣብ ማይ ከምዚ ጌርና፣ ኣብ ኤሌክትሪክ፣ ኣብ ፀዓት ከምዚ ጌርና፣ ኣብ ትሕተ ቅርፂ ከምዚ ጌርና ኢልካ ክትዛረብ ስለ ዘይከኣል ን2018፣ 19፣ 20 ብዕቱብ ገምጋም እንታይ እንታይ ምምሕያሻት ከነተኣታቱ ኣለና። ንዕኡ እውን ኣብ ባጀታዊ ስልዒት ዝዓበየ ቀዳምነት ክወሃቦ ተባሂሉ ተታሒዙ ኣሎ። ኣብ ዝሓለፈ ዓመት ኣብ ዝተኻየደ ቃለ መሕትት ክቡር ፕሬዚደንት፣ መንግስቲ ንጉዳይ ደሞዝን መንበሪ ኣባይትን ቀዳምነት ክህቦም ምዃኑ ኣሚትካ ነይርካ። ኣብዚ ዓመት እዚ ንትግባሪኦም ዝውሰዱ ስጉምትታት ኣለዉ ዶ? ሕጂ ካብቶም መሰረታውያን ዝበልክዎም እንድዮም። ዓያዪ ዓቕሚ ኣሎ፣ ዝኾነ ዜጋ እውን ቀዳድም ናይ ቤት ሽግር ክፍትሕ ይኽእል ኣሎ። ናይ ቤት ሽግር ከይፈታሕካ ኣብ ካልኦት ዓበይቲ ዓበይቲ ሰማይ ሰማይ ዝነፍሩ መደባት ከተውፅእ ኣይትኽእልን። ናይ 25 ዓመታት ተመክሮ ናይ ኣባይቲ ተስፋ ምቑራፅ ስለ ዘየለ ብዛ ሃገር እምበሪ ፈፂሙ ተስፋ ዝህብ ኣይኮነን። ዝተፈተነ፣ ዝተፈተነ፣ ዝተፈተነ ምስ መንበሪ ኣባይቲ ተኣሳሰረ ፕሮጀክት ዘይተዓወተ ፕሮጀክታት ወይ ዘይተዓወተ ጽላት እንተ ኢልካ ምግናን ኣይኮነን። እዚ ማለት ግን ነቲ ህልኽ፣ ነቲ ብድሆ መሊሱ ኣዛይድዎ። ሕጂ ቅድሚ ሕጂ ብዝተፈላለየ መንገዲ ኣብ ከባቢ ባጽዕ፣ ኣብ ከባቢ ኣስመራ ናይ ኮርያ ንብሎ ፕሮጀክታት ፈታቲና፣ ምናልባሽ ገለ ነገር ፈቲሑ ኢልካ ክዝረብ ከኣል ኸውን። ክንደይ ሚእታዊት ናይቲ ቤት ዝደሊ ሽግር ፈቲሑ ተተባሂሉ ዝኾነ ዝስመ ትርጉም እውን የብሉን። ካልኦት ዝተፈላለዩ ፕሮጀክታት እውን ክትግበሩ ጸኒሖም ኣድማዕነቶም ኣብ ፍታሕ ናይቲ ሽግር እንታይ ነይሩ እንተተባህለ ካብ 2 3 ሚእታዊት እውን ዝሓልፍ ኣይኮነን። ሕጂ እንታይ እዩ ጸገምና? ኣብ ምንታይ እዩ ሽግርና? ናይ ኣባይቲ ሽግር ሲ ኣብ ሓደ ዓመት፣ ኣብ 2 ዓመት፣ ኣብ 5 ዓመት፣ ኣብ 10 ዓመት እውን ክትፈትሖ ኣይትኽእልን ኢኻ። ግን ዓመት ዓመት ክትስጉመሉ ክትክእል ኣለካ። እንታይ የድልየካ? ናይ ጸጋ ሰብ ቅድም ምናልባሽ እቲ መጀመርያ ዝመጽእ ሞያዊ፣ ክኢላዊ፣ ተመክሮ ዘለዎ፣ ምስ ግዜ እናዓበየ ዝኸይድ፣ እቲ ናይ ህንጻ ኢንዱስትሪ ዝበሃል ኣዝዩ ገጅፍ ኢንዱስትሪ እዩ። እቲ ኮንስትራክሽን ኢንዱስትሪ ብጣዕሚ ገጅፍ እዩ። ብጀካ እቲ ናይ ትሕተ ቅርጺ፣ ናይ ጽርግያታት፣ ናይ መዓልቦ ነፈርቲ፣ ናይ ወደባት፣ ናይ ሓደ ካብቲ ዝዓበየ ክጥረ ዝነበሮ ዓቕሚ ኣብ ህንጻ ናይ ኣባይትን ህንጻ ናይ ዝተፈላለዩ ኣገልግሎታትን ክዓቢ ዝነበሮ ከምቲ ዝድለ ኣይሰጎመን። ኣብቲ ኢንዱስትሪ እቲ ዘድልየካ ጸጋ ሰብ ብተፈላለየ ደረጃታት ናይ ሞያ ከምቲ ዝድለ ኣይማዕበለን። እቲ ኣወዳድባ እውን ኣድማዒ ኣይኮነን ጸኒሑ ክሳብ ሕጂ። ናይ ደገ ትካላት እናምጻኻ ዝግበር ህቀናታት እውን ሓደ ሓደ ተፈተነ ብዙሕ ዝምስገን ኣይኮነን ጸኒሑ። ካፓሲቲ ቢልዲንግ ወይ ናይ ገዛእ ርእስና ዓቕሚ እውን ከነዕቢ ኣለና ተባሂሉ እተገብረ ህቀናታት ነቲ ዝድለ ሸቶታት ኣይወቕዐን። ምስዚ ዝኸይድ ናይ ህንጻ ንዋት ወይ ኮንስትራክሽን ማቴርያልን ቀረብን ዝበሃል እዩ። ናይ ሲሚንቶ ፋብሪካ ሓደ ካብቶም ቀዳምነት ሂብና ንሰርሓሎ መሰንዒ ኢልና ከል ዝብል ዘሎን ትካል እዩ። ምኽንያቱ ናይ ጸዓት ጸገም ኣለዎ። ናይ ጸዓቱ ጸገም ንምፍታሕ እተገብረ ህቀናታት እውን ነቲ ሽግር ኣይፈትሖን። ናይ ምፍራይ ዓቕሙ ኣዝዩ ድሩት እዩ። እዚ ስለ ዝኾነ ብኸፊል ካብ ደገ ኢምፖርት እናገበርና ኢና ነቲ ናይ ስሚንቶ ቀረብ ነሳስዮ። ካብኡ ናብኡ እውን ቀዳምነታትካ ሰሪዕኻ ነቲ ድርካቡ ካብቲ ትካል ዝፈሪ ይኹን ካብ ደገ ዝመጽእ ኣብ ምንታይ ምንታይ መዓላ ተውዕሎ ሓደ ዓቢ ብድሆ እዩ። ምስኡ ዝኸዱ ዝተፈላለዩ ናይ ህንጻ ንዋት ኣለዉ፣ ናይ ሑጻ ኣሎ፣ ናይ ጸጸር ናይ ጀያ ኣሎ። ምስኡ ዝኸይድ ካልእ ዝተፈላለየ ንናይ ህንጻ ዝምልከት፣ ንእማን፣ ንውጽኢት ናይ እማን ዝምልከት ፍርያትና ኣብ ጡብ፣ ኣብ ብሎኬቲ፣ ካልኦት ዝተፈላለዩ ነቲ ዝተኣመመ ወይ ዝተሓለነ ሸቶታት ዝወቅዕ ናይ ንዋት ህንጻ ፍርያት ድሩት እዩ። እቲ ዝግበር ፈተነታት ብንኣሽቱ ንኣሽቱ ዓይነቱ ዝምስገን ኣይኮነን። እቲ ተሓሕዝኡ ኣብ ዋጋታቱ ኣብ ውፅኢቱ ብዙሕ እቲ ዝምስገን ውፅኢት ኣይነበረን። ምስዚ ቴክኖሎጂ ምትእትታው እውን ኣገዳሲ እዩ፣ ነቲ ስራሕ ኣቀላጥፎ ይኽእል እዩ ተባሂሉ ሓደ ናይ ፕሪካስት ቀዲሙ ዝስራሕ ወይ ዝስንከት ኣካላት ናይ ህንፃ እዚ ፕሪካስት ዝረአ ዘሎ እዩ። ንተዓዛባይ ዝግደፍ ገምጋም እዩ፣ ግን ኣይሰጎመን። በቲ ዝወፃሉ ናይ ግዜ ሰሌዳ እቲ ህንፃታት ክትግበር ኣይከኣለን። ብዙሕ ዝርዝራት ኣለዎ፣ ክሳብ ናይ ምሕደራ ፀገማት፣ ናይ ጉልበት፣ ናይ ዓያይ ዓቕሚ፣ ናይ ጥረ ንዋት፣ ዝተፈላለዩ ካልኦት መሳለጥያታት፣ ናይ ማሽነርን ናይ ኢኩፕመንትን ጉዳይ እውን ኣሎ ብግምት ዝኣቱ። ሕጂ ንሱ ቦትኡ እናሃለዎ እንከሎ ንሕና ናይ ህንፃ ንዋት ናይ ምፍራይ ዓቕምና ክነዕቢ ክንክእል ኣለና። እቲ ቀረብ እቲ ኣገልግሎት ማዕረቲ ሸቶታት ከም ዝኸይድ ከነሳጉሞ ክንክእል ኣለና። ኣብ ቴክኖሎጂ ምምሕያሽ እውን እዚ ናይ ሰፍነግ ዝበለፀ ዕድላት ስለ ዘለዎ ንዕኡ ከነስፍሖ ተባሂሉ ኣብ ባፅዕ ዘሎ ከም ዝሰፍሕ፣ ኣብዚ ከባቢ ኣስመራ ሓድሽ ትካል ከም ዝምስረት፣ ኣብ ምዕራብ ኣብ ከባቢ ኣለቡ ዘሎ እውን ናቱ ናይ ምፍራይ ዓቐን ክዓቢ ክእል ምእንቲ ምምሕያሻት ተገይሮምሉ ካብ 2018 ንደሓር ሓደስቲ መደባት ናይ መንበሪ ኣባይቲ ተታሒዞም ኣለዉ። ሕጂ ቅድሚ እዚ ታርጌት እዚ ክንወቅዕ ኢና 50,000፣ 40,000፣ 30,000፣ 20,000 ዩኒት ክንሰርሕ ኢና ኢልካ ዝኾነ ነገር ኣብ ወረቐት ክትነድፍ ትኽእል ኢኻ፣ ምስቲ ጠለባት ተኣሳሲርካ ማለት እዩ። እቲ ኣዝዩ ጽጉም እሞ መንበሪ ኣባይቲ ዘድልዮ ኣብ ከከባቢኡ ክንደይ ይመስል እቲ ጠለብ ወይ እቲ ድልየት ዘሎ፣ ንዕኡ ብኸፊል ነቲ ኣዝዩ ጽጉም ወይ ኣዝዩ ኣድላይ ኣገልግሎት ክረክብ ዘለዎ እናማልኣካሉ ክትከይድ ብክልሰ ሓሳብ ደረጃ ወይ ብባህግን ብድልየትን ከመይ ጌርካ ክትመጦ ትኽእል፣ ክንደይ ኣብ ሓደ ዓመት ክትሰርሕ ትኽእል። ዝሓለፈ ተመክሮና ከዓ ብኣዝዩ ልዑል ባህጊ ጀሚርካ ካብኡ 10 20 ሚእታዊት ከይተግበርካ ኣብ ውጥን ክንደፍ ክኽእል ኣለዎ። ንጉልበት ሰብ ዝምልከት፣ ንኣወዳድባ ዝምልከት፣ ንንዋት ህንፃ ዝምልከት፣ ንማሽነርን ንኢኩፕመንትን ንቴክኖሎጂን ዝምልከት፣ እንተላይ ወፍሪ ናይ ርእሰ ማልቡ ክዓቢ ክእል ኣለዎ። እዚ ቀዳምነት እዩ። ከምቲ ዝሓለፈ ጽቡቕ ጽቡቕ ተዛሪብና ኣብ መንጎ ኣብ ምምስማስ ክንዲ ንኣቱ ተጠንቂቕና ነዚ ናይ 2018 ሎንች ንገብረሉ ወይ ነበግሰሉ ፓድ ነዳሉ። እቶም ጸገማትና ብግቡእ ኣለሊና ንዓቶም ቅድም ፈቲሕና እዚ ዓቕሚ ዘለና እሞ እዚ ክንገብር ንኽእል ኢና ክንብል ምእንቲ ናይ 15 ናይ 18 ዝወፁ መደባት ኣለዉ። ከታተሎም እየ ብቐረባ፣ ግን ብልክዕ እዚኦም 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 ኣሃዱታት ናይ ህንፃ ኣብዝን ኣብዝን ከባቢታት ክንሰርሕ ኢና ኢልካ ክትዛረብ ምናልባሽ እቲ ገምጋም ምስ ተወደአ ን2018 ጥራይ ዘይኮነ ክንድዚ ዝኣክል ናይ መንበሪ ኣባይቲ ኣሃዱታት ክንሰርሕ ኢና እንድሕር ኢልና ናይ ብሓቂ ከም ንሰርሖ ኣረጋጊጽና ክንዛረበሉ ክንክእል ኣለና። ዘየድሊ ተስፋ ክንፈጥር፣ ዘየድሊ መደባት ሓንጺጽና ጽባሕ ንግሆ ምስ ጸገመና በዝን በዝን መመኽነይታት ሃሰስ ሃሰስ ክንብል ኣየወጻጽኣናን ስለ ዝኾነ፣ ቀዳምነቱ ግን ድረሳ። ዝኾነ ካልእ መደብ ትዛረብ ትኽእል ኢኻ፣ ዝኾነ ካልእ ቀዳምነት ኣምጺኻ ከተዛረብ ትኽእል ኢኻ። መንበሪ ኣባይቲ ከይፈታሕካ ዝኾነ ካልእ ናይ ልምዓት መደባት ከተተግብር ግን ዝሕሰብ ኣይኮነን። ምኽንያቱ ሰብ እዩ ልዕሊ ኩሉ። ሰብ ከኣ ጥጡሕ ናይ ስራሕ ኩነታት እንድሕር ዘይብሉ፣ ቤት መንበሪ እንድሕር ዘይብሉ ኮይኑ ጥጡሕ ናይ ኤሌክትሪክ፣ ናይ ማይ፣ ናይ ካልኦት ኣገልግሎታት ኢልካ ክትዛረብ ትኽእል ኢኻ። ቤት ግን ወሳኒ እዩ። ሕጂ እሱ ምስ ካልኦት ዝተፈላለዩ ኣታዊታት፣ ደሞዝ፣ መነባብሮ፣ ወፍሪ፣ ኣብዚ ናብቲ ጽላት ዝበሃሉ ተኣሳሲሩ ስለ ዝኸይድ ንበይኑ እቲ ናይ ኣባይቲ መዚሕካ እውን ክትፈትሖ ስለ ዘይከኣል፣ እቶም ካልኦት ንዕኡ ዝጸልዎ ኢንዱስትሪታት፣ ዋኒናት ዝበሃሉ እውን ብግቡእ ክተሓዙ ስለ ዘለዎም፣ ቀዳምነቱ ምስ ኩሉ ዲስኣፖይንቲንግ ዝብሎ ኣነ ተመክሮ፣ ቀዳምነቱ እናሓየለ ኸይድ እምበር እናጎደለ ኣይኸይድን እዩ። ስለዚ 2018 እዚኤን ክንትግብር ኢና ኢልና ምስ ተበገስና፣ እቲ ድሕሪኡ ክንገብሮ እንኽእል ክንርኢ ኢና ማለት እዩ። ጉዳይ ደሞዝ ከ? ጉዳይ ደሞዝ ከ? ጉዳይ ደሞዝ፣ 2016 ተወዲኡስ 2017 ክጅምር ዝነበሮ እዩ። ብዙሕ ግዜ ደሞዝ ኣሎ፣ ብፍላይ ኣብቲ ናይ መንግስቲ መዛግብቲ ዘሎ ሰብ ደሞዝ ኣለዎ ኢልካ ክትዛረብ ኣይትኽእልን። ሕጂ ካብ ነዊሕ እዋን ክዝረበሉ ጸኒሑ፣ ምትዕራይ ናይ ደሞዝ፣ ምትዕራይ ናይ ደሞዝ፣ ምትዕራይ ናይ ደሞዝ፣ ስርዓተ ደሞዝ፣ ዝተፈላለዩ ኣርእስትታት ተላዒሎም ክዛረቡ ጸኒሖም። ግን ደሞዝ ምስ ሃገራዊ ጃምላዊ እቶት ወይ ምህርቲ ተዛሚዱ ክረአ ኣለዎ። ምኽንያቱ እንታይ እዩ? ፕሮዳክሽን እዩ መጀመርያ። ማለት ምህርቲ ናይቲ ሃገር እናዓበየ እናዓበየ ክኸይድ ከሎ፣ መነባብሮ ናይ ሰባት ከዓ ምስኡ እናተመሓየሸ፣ ዓይነት ህይወት እናቐየረ ክኸይድ ኣለዎ። እዚ ከዓ በቲ ደሞዝ እዩ ዝግለጽ ኣብ መወዳእትኡ። እምበኣር ደሞዝ ምትዕራይ ክግበር እንድሕር ኮይኑ፣ ሓደ፣ ክልተ፣ ሰለስተ፣ ኣርባዕተ ክዕረዩ ዘለዎም ነጥብታት ኣለዉ። እቲ ሃገራዊ ናይ ቁጠባ ምህርቲ ወይ ድማ እቲ ጃምላዊ እቶት ወሳኒ እዩ። ንሱ ኣብ ግዜ ናብ ግዜ እናዓበየ ምስኡ ዝመጽእ ዕብየት ናይቲ ቁጠባ ዝኸይድ እዩ። እዚ እንታይ ይመስል ዕብየት ናይ ቁጠባ ናይቲ ሃገር? እቲ GDP ድላይካ ሽም ክትህቦ ትኽእል፣ ከመይ ገይሩ እናዓበየ ክመጽእ ጸኒሑ ኣሎ። እዚ ቦትኡ እናሃለወ ግን ኣብ መወዳእታ እዎ ሓደ 1000፣ 1200፣ 800 ወስድ ነይሩ፣ ደሞዝካ ተወሲኹ ኣሎ ክትብሎ ከለኻ እንታይ ኢኻ ትብል ዘለኻ ኣብ መወዳእታ? እቲ ሓቀኛ ደሞዝ፣ ሪል ደሞዝ ዝብልዎን እቲ ንስማዊ ደሞዝን በየናይ ኢኻ መንገዲ ተብሎ? ሕጂ በቲ ስማዊ ደሞዝ ክንዛረብ ኣይንኽእል ኢና። ብስማዊ ደሞዝ ከዓ ሰብ ክትጥብር እውን የብልካን። ሕጂ እቲ ደሞዝ ክውስኽ ከሎ፣ ምትዕራይ ክግበር ከሎ፣ እቲ ናይ ብሓቂ ደሞዝ ናይቲ ደሞዝ ናይ ዕድጊ ሓይሊ እዩ። ሓደ ክንድዚ ደሞዝ ኣለዎ ክትብል ከለኻ፣ ካብአን ንዕለታዊ ወጻኢታቱ ናይ መግቢ ክንደይ ክሽፍን ይኽእል፣ ንልብሲ፣ ንኽራይ እንድሕር ዝካረ ኮይኑ ገዛ፣ ካልኦት ዝተፈላለዩ ንህይወቱ ዘድልይዎ መሰረታውያን፣ ዋላ ናይ ሳብሲስተንስ ዝበሃሉ ከማልእ ይኽእል ድዩ በቲ ደሞዝ ዝወስዶ ዘሎ? እቲ ዝተሓተ ደሞዝ ከ 1800 ኢና ንጀምር ተባሂሉ፣ ብዝተሓተ ደሞዝ፣ ብፍላይ ኣብ ናይ መንግስቲ ትካላት ዘለዉ፣ ሰራዊት ዘሎ፣ ኣብ ጸጥታ ዘሎ፣ ፖሊስ ዘሎ፣ ሚኒስትሪታት ዘሎ፣ ኣብ ምሕደራት ዘሎ፣ እንተላይ ማሕበራት ዘሎ፣ ኣብ ህግደፍ ዘሎ፣ እስከ እቲ ሚኒመም 1800 ኢልና ንጀምር። 1800 ናቕፋ ወሲድካ እንታይ ክትገብረሉ ትኽእል? ሕጂ ናቱ ናይ ዕድጊ ሓይሊ እንታይ ይመስል? ስለዚ ቅድም ቀዳድም እዚኦም ኣጃስት ክንገብሮም ክንክእል ኣለና። ኣብ ሓደ እዋን ብሓደ ውሳኔ ከተብሎ ኣይትኽእልን ኢኻ፣ ግን ዝተፈላለዩ መሰረታውያን ሃለኽቲ ዝበሃሉ ናይ ብሓቂ ዋግኦም፣ ናይ ብሓቂ ክብሮም እንታይ ይመስል? እዚ ናይ ውሽጢ ዕዳጋ ጥራይ ዘይኮነ፣ ኣብ ደገ ዘለዎም ዋጋታት እንታይ ይመስል? ናይ መግቢ ሃለኽቲ፣ ልብሲ፣ ሳእኒ፣ ካልእ ዝተፈላለየ ወጻኢታት፣ ንማይ፣ ንኤሌክትሪክ፣ ንመንበሪ ቤት ዝበሃሉ ዝግበሩ ወፃኢታት፣ ኣብዚ ሃገር ዝፀንሐ ናይ ምውቕቓዕ ፀገማት ከየዕረኻ፣ ኖ፣ ደሞዝ ኣመዓራሪና ኣለና እሞ ክንዲ ዝፀንሐ ናብዚ ደይቡ ክትብል ከለኻ፣ ዘይተሓስበ ሳዕቤናት ከምፃልካ ይኽእል እዩ። Unintended consequences ንዝቕባበ ወይ ኢንፍሌሽን መሊሱ ከንህረልካ እዩ። ንዋጋ ናይቲ ናቕፋ፣ ክብሪ ናይቲ ናቕፋ መሊሱ ንታሕቲ ከውርዶ እዩ። እቲ ባህጊ ወይ ባህሊ ናይ ምህላኽ ኮንሱመሪዝም መሊሱ ይድይብ። ኣዝዩ ሓደገኛ ዝኾነ ኣንፈት ከርኢ ይኽእል እዩ። ስለዚ ካብ ከምዚኦም ዝኣመሰሉ ዘይሓሰብናሎም ሳዕቤናት ከነብል ምእንቲ ቅድም እቲ ኣብ ውሽጢ ዕዳጋ ዘሎ ኩነታት ኣጸቢቕና ከነመዓራርዮ ክንክእል ኣለና። ናይ ናቕፋ መጠን ሸርፊ ምስ ካልኦት ባጤራታት ዶላር፣ ዩሮ፣ ሪያል ዝተፈላለዩ፣ ምስ ዕዳጋና ተኣሳሲሮም ንብሎም እንተላይ ደርሃም ጀሚርካ እንታይ ይመስሉ? እዚኣቶም እውን ሓደ ብሓደ ክነብሎም ክንክእል ኣለና። ናይ ብሓቂ ክብሩ ክወስድ ክኽእል ኣለዎ እቲ ናቕፋ። ብመጠን ኣብ ውሽጢ ዘለዉ ሃለኽቲ ንዋጋታቶምን ጥራይ ዘይኮነ ብመጠን ሸርፊ ናይቲ ናቕፋ እውን ክረአ ክእል ኣለዎ። ኣብ መወዳእታ እዚኦም ኣንፈት እናርኣዩ ኣብ ዝኸድሉ እቲ ሎሚ ደመዙ ዝመዓራረየሉ ዘሎ ኣብ ሓንቲ ስናፕሾት ወይ ናይ ሓንቲ እዋን ገምጋም ጥራይ ዘይኮነ ንመጻኢ 3-4 ዓመታት እዚኦም ኩሎም ንጠቕሶም ዘለና ረቋሒታት ናሃቂ ነቲ ዓይነት ናይ ህይወትን መነባብሮ ናይ ሰባትን እናቐየረ ኸይድ ክኽእል ኣለዎ። ኣርቢትራሪ ዝኾነ ፊን ከም ዝበለካ ደሞዝ ክትውስን ኣይትኽእልን። እዚኦም ከተውሕሶም ክትክእል ኣለካ። ጽባሕ ንግሆ ንስምዒታዊ ምኽንያታት ደሞዝ ኣመዓራርየልካ መመሊሱ እቲ መነባብሮ እናኸበደ፣ ዝቕባበ እናዓረገ፣ መጠን ሸርፊ ናይ ናቕፋ እናጎደለ እንድሕር ዝኸይድ ኮይኑ፣ ብመሰረቱ ከኣ እቶም ኣድለይቲ ዝበሃሉ ፍርያት ነቲ በዓል ደሞዝ ክቐርብሉ ክእሉ ብርትዓዊ ዝኾነ ዋጋ ክቐርቡ ክእሉ ኣለዎም። እዚኦም ከምዚኦም ዝኣመሰሉ ኢንስትሩመንትስ ወይ ድማ ቱልስ ብግቡእ ኣእቲኻ ክትጥቀመሎም እንተዘይክኢልካ፣ ደሞዝ ምእንቲ ምውሳኽ ወይ ድማ ንስሙ ደሞዝ ክንድዚ ተመዓራሪልካ ዝርብ ዝከኣል ኣይኮነን። ኣጋጣሚ ምትእትታው ናይ ሓድሽ ናቕፋ ስለ ዝመጸ፣ እቲ ገንዘባዊ ፖሊሲ ወይ ሞነተሪ ፖሊሲታት ዝበሃል ወይ ንሱ ዝጠምሮም ኢንስትሩመንት ብግቡእ ክንጥቀመሎም ክንክእል ኣለና። እቲ ዝጸንሐ ወይኒ ሕጂ ሓድሽ ባጤራ ነተኣታቱ ስለ ዘለና፣ ምስ ምትእትታው ናይ ባጤራ እዚኦም ምትዕራያት ክግበሩ ክእሉ ኣለዎም። ኣብ 16 እቲ ምትዕራይ ናይዞም ጉዳያት እዚኣቶም ሙሉእ ስእሊ ሂቡና እዩ እንተዘይተባህለ፣ ጽቡቕ ንባብ ክህበና ዝኽእል እሞ ንምዕባሌታት ንምክትታል ከዓ ዝሕግዘና፣ ዜሩ ዜሩ ከዓ እቲ በዓል ደሞዝ ነቲ ዝወስዶ ዘሎ ወረቐት ብግቡእ መነባብርኡ ንምምራሕ ይኹን ዓይነት ህይወቱ ንምምሕያሽ ክጥቀመሉ ኣለዎ ተባሂሉ ተጀሚሩ። እቲ ለውጢ ተራእየና ይብልን፣ እቲ ለውጢ ይረአ ኣሎ። ኣብ ዝቕባበ ምቁጽጻር፣ መጠን ሸርፊ ናቕፋ ምሕያል፣ ቀረብ ናይቶም መሰረታውያን ሃለኽቲ ዝበሃሉ እውን ብዝተማልአ፣ ንኣእካል ካብ መሸላ ናብ ስርናይ ናብ ፊኖ ናብ ዘይቲ ናብ ሽኮር ናብ ዝተፈላለዩ ካብ ደገ ነእትዎም ሃለኽቲ ብመጠን እቲ ዕዳጋታት ዘሎ ኣብ ደገ፣ ምስ ድሩት ማርጂን ናይ መኽሰብ ኣብ ኣህላኺ ክቐርብ ክኽእል ኣለዎ። ብኸመይ መንገዲ? እሱ ንገዛእ ርእሱ ሓደ ዓቢ ብድሆ እዩ። ግን ብቐረብ ደረጃ ኣብ ዕዳም ዘለዉ ዕዳጋታት እቶም መሰረታውያን ሃለኽቲ ዝበሃሉ ክቐርቡ ክኽእሉ ኣለዎም። ብዘቤታዊ ፍርያት ድዩ ብዕድጊ ካብ ወጻኢ ነቲ ጠለብ ከማልእ ክኽእል ኣለዎ። ካብኡ ናብኡ ማዕረ ማዕሪኡ ዝፍጠር ናይ ሽቕለት ዕድላት ኣብ ዝተፈላለየ ጽላታት፣ ኣብ ዝተፈላለየ ኢንዱስትሪታት እውን ንዓበየ ክኸይድ ክኽእል ኣለዎ። ዝኾነ እዚ ብዙሕ ነዊሕ ሓተታ ዘድልዮ ጉዳይ እዩ። ግን ኣብ ውሽጢ 17 ክጅመር ዝነበሮ ኣይተጀመረን። ገለ ከፊል ጀሚሩ፣ እቲ ገለ ግን ኣይጀመረን ኢልና ክንዛረብ ኣለና። ሕጂ እዚኦም ክማልኡ ኣለዎም ዝበልናዮም ነጥብታት ስለ ዘይተማልኡልና፣ እንተ ደኣ ኣብ 2018 እዚ እቲ ደሞዝ ተወሲኑ ተመዓራርዩ ተባሂሉ፣ ንናይ 17 ኣብ ግምት ዘእተወ ክኸውን ኣለዎ። ማለት ኣብ 18 እንድሕሪ ደሞዝካ ክንድዚ እዩ ተወሲኑልካ፣ ካብ ወርሒ 1 2017 ይጅምረልካ ኣሎ ማለት እዩ። ኣብዚ ሕጂ ጎስዮ ክሓልፍ ዘይደሊ ናይ ውህለላ ጉዳይ ኣሎ። ግዱድ ውህለላ ድዩ ዘይግዱድ ውህለላ ድዩ፣ እቲ ቀረብ ናይ ባጤራ ወይ ማኒ ሳፕላይ ዝበሃል እውን ገጅፍ ናይ ደሞዝ ስልዒት ጌርካ ንሱ ኣብ ዕዳጋ ዑደቱ ኢሉ እንቲ ነዞም ቀዲምና ክንጠቕሶም ዝጸናሕና ነፍሲ ወከፍ ሰብ እውን ቤት ደልየ ብዓቕመይ ሓደ ክፍሊ ክልተ ክፍሊ ንሓዋሩ ነብሰይ ንስድራይ ዘድልየኒ ቤት እውን ክውንን እየ እንድሕር ኢሉ ካበይ የምፅኡ? ሕጂ ኣብ መንጎ እቲ ፕሮዳክሽንን ኮንሳምሽንን ዲስትሪቢሽንን ዝበሃል እቲ ኮንሳምሽን ሃልኪ ዝበሃል ወሳኒ እዩ። እናቆጠብካ ኢኻ ኣብ ገዛ ኩሉ ዘድልየካ ተህልኾ ማለት ኣይኮነን። ካብቲ ዝተመዓራረየ ደሞዝ ገለ ክፋል ካብኡ ናብ ሴቪንግስ ወይ ድማ ናብ ውህለላ ክኸይድ ክኽእል ኣለዎ። እዚኦም እውን ብንቕሓት ናይቲ በዓል ደሞዝ ወይ ተኸፋል ደሞዝ ዘይኮነ ንዕኡ ዘሳልጥ ሃዋህው እውን ክትፈጥር ትክእል ኣለካ። ኣነ ማለት ንሓኒ ቆሪሰ ክምሳሕ ክእል እየ፣ ድራረይ ግን ከፅንሓ ክእል እየ። እታ ናይ ድራረይ ከቐምጣ እየ፣ ካብአን ዘዋህለልክዎን ኣዋህሊለ ከዓ ከምዝን ከምዝን ክገብር እየ ክትብል ትኽእል። ኣብ ዝተፈላለየ ዓበይቲ ናይ መንግስቲ መደባት ዝበሃሉ ዝግበሩ ወፃኢታት ወይ ናይ ባጀት ስልዒታት እውን ምትዕርራይ ክግበረሎም ስለ ዘለዎ፣ እዚ ተመሊሱ ኣብ እቲ በዓል ደሞዝ ክድራዕ ኣለዎ። መንግስቲ ከዓ ናቱ ፊስካል ፖሊሲታት ከመዓራሪ ክእል ኣለዎ። ኣብ መንጎ ኣታዊታትካን ወፃኢታትካን ዘሎ ሚዛን ተኸፋሊታት ከተመዓራሪ ክትክእል ኣለካ። ነቲ ወፃኢታት ዝበሃል ከተልዝቦ ክትክእል ኣለካ፣ ራሽናላይዝ ክትገብሮ። እቲ ኣታዊታት ዝበሃል ብግብሪ ብቐረፅ ጥራይ ዘይኮነ ኣብቲ ዕብየት ናይቲ ቁጠባ ዘሎ ኣንፈት ናብ ዝዓበየ ከይድ ኣሎ ኢልካ ሕጂ እቲ ሚዛን ተኸፋሊታት እውን ምትዕራይ ነቲ በዓል ደሞዝ ዓብዪ መስተርሆት ስለ ዝፈጥረሉ፣ ኩሎም እዚኦም ረቋሒታት እዚኣቶም ተደማሚሮም ማዕረ ማዕረቲ ምትዕራይ ደሞዝ። ምትዕራይ ደሞዝ ክንብል ከለና ቁጠባ ናይ ሃገር ዕብየቱ፣ ምህርትን ፍርያትን ናይ ሃገር ኣብ ምምቕራሕ ናይ ሃብትን ኣብ ምምቕራሕ ናይ ኣታዊታትን ናይ ኢንካም ዲስትሪቢሽን ርትዓውነት እውን ከተረጋግፅ ክትክእል ስለ ዘለካ፣ እዚኦም ኩሎም ረቋሒታት እዚኣቶም ንዘላቒ ሳስተይነብል ዝኾነ ምምሕያሽ ናይ ዓይነት ህይወትን ናይ መነባብሮን ወሰንቲ ስለ ዝኾኑ፣ ኖ ሕጂ መደዓዓሲ ዝኾነና ዝኾነ ስጉምቲ ወሲድና ንኺድ ኢልካ ዝተኣታቶ ኣንኢንተንድድ ኮንሰኮንስስ ካይህልዎ ምእንቲ ከምዚ ክግበር ኣለዎ። ብቐንዱ ግን እቲ ኣብ መንግስቲ ዝሰርሕ ዘሎ ከም ናይ መንግስቲ ሰራሕተኛ ኣብ ካልኦት ሃገራት ዘሎ ንወስዶ እውን ኣይኮነን። ክጋደል ዝጸንሐ እቲ ዝበዝሕ ዓቕሚ ብዝተፈላለየ መገዲ፣ ዝተፈላለየ ሞያ፣ ዝተፈላለየ ናይ ትምህርቲ ድሕረ ባይታ ዘለዎ፣ ናይ መንግስቲ ሰራሕተኛ እዩ ክበሃል ከሎ፣ ኣብ ሰራዊት፣ ኣብ ፖሊስ፣ ኣብ ጸጥታ፣ ኣብ ህግደፍ፣ ኣብ ማሕበራት፣ ኣብ ሚኒስትሪታት፣ ኣብ ምሕዳራት ዘሎ፣ ትማሊ ውሽጢ 25 ዓመታት ዝመጸ ሰራሕተኛ ናይ መንግስቲ ኣይኮነን። ናቱ ቦታ ኣብቲ ቁጠባ፣ ናቱ ቁጠባ ኣብቲ ልምዓት ናይቲ ሃገር ኩሉ ግዜ ኣብ ግምት ዝኣቱ እዩ። እዚ ሕጂ ዳርጋ ብጥርሑ ክሰርሕ ዝጸንሐ ገጂፍ ክፋል ናይቲ ፖፑሌሽን፣ ናይቲ ህዝቢ እዩ። ሞስኡ ረኺቡ ኢልካ ክትዛረብ ኣይትኽእልን ኢኻ። ሕጂ ዘለዎ መነባብሮን ሕጂ ዝረኽቦ ዘሎ ደሞዝን እውን ነቲ ኣበርክትኡ ዘማልእ ወይ ማዕሪኡ ዝዳረግ ኣይኮነን። ስለዚ እዚ እውን ኣብ ግምት ኣቲኻ ናይ ምትዕራይ ደሞዝ ማሕበራዊ ኣመታቲ፣ ሶሻል ኢምፕሊኬሽኑ፣ ካልኦት ዝተፈላለዩ ምስ መጻኢ ኦብሊጌሽን ስለ ዘሎ፣ እቲ ምትዕራይ ደሞዝ ነዚኦም ኣብ ግምት ኣትዩ እቲ ኮምፐንሴሽን ናይ ኣበርክቶኻ ናይ ፐርፎርማንስ ናትካ ንሓደ ዓመት ንክልተ ዓመት ጥራይ ዘይኮነ ሳስተይነብሊ ንዝቐፃለ ክኸይድ ክኽእል ኣለዎ። እዚኦም ምናልባሽ ብሓፂር ኣቀራርባ ዘቕርቦም ዘለኹ እዮም፣ ግን እቲ ምትዕራይ ናይቲ ደሞዝ ኣብቲ መስርሕ ናይ እዞም ዝብሎም ዘለኹ ጉዳያት ብግቡእ ኣፅኒዕካ እና ከምዚ እዩ እቲ ስርዓተ ደሞዝ፣ ከምዚ እዩ እቲ ስኬል ናይ ደሞዝ ከዓ ከምዝን ከምዝን እዩ፣ ብባጀላ ናይ ትምህርቲ ድዩ፣ ብተመክሮ ድዩ፣ ብግድምና ድዩ፣ ብናይ ብሓቂ ፐርፎርማንስ ኣብ ስራሕካ ተርእዮ ድዩ፣ ኩሎም እዚኦም ተደማሚሮም ንካልኦት እውን ኣብ ግምት ዘእተው እቲ ደሞዝ እውን ንገዛ ርእሱ ሓደ ዓይነት ሞያ፣ ሓደ ዓይነት ስራሕ፣ ሓደ ዓይነት ሌቨል ናይ ስራሕ ዘለዎም ናይ ስድራ ጉዳይ እውን ኣብ ግምት ክወቱ ክእል ኣለዎ። ሓደ ክልተ ዓይነት ሓደ ዓይነት ዝሰርሑ ሰባት እቲ ሓደ ሓሙሽተ ቆልዓ ዘለዎ፣ እቲ ሓደ ክልተ ቆልዓ ዘለዎ፣ ሓደ ቆልዓ ዘለዎ ብኸመይ ጌርካ ኮምፐንሴት ትገብሮ? እንተ ደኣ ኣብ ናይ ትምህርቲ መደባት ትምህርቲ ብናፃ ኮይኑ ኩሉ ዜጋ ከዓ ምእንቲ ብቕዓት ናይ ፍልጠት ናይ ሞያ ክህልዎ ምእንቲ ናፃ ትምህርቲ ይብርከተሉ ኣሎ ኮይኑ፣ ሓደ ኣርባዕተ ሓሙሽተ ሽዱሽተ ቆልዓ ዘለዎ ስድራ ቤት ብሓደ ውሱን ደሞዝ ከመይ ገይሩ ንዓታቶም ከናብዮም ይኽእል? እቲ ትምህርትስ ናፃ ኢልና ንዛረብ። ኣብ ውሽጢ እቲ ቤት ዝህሉ ፅዕነት ናይ ሓላፍነት ኣብቲ ስድራ ምስ ደሞዝ ከመይ ገይሩ ክተኣሳሰር ኣለዎ? እዚኦም ኩሎም ጉዳያት እዚኣቶም ኣብ ግምት ኣትዮም ዝውሰኑ ስለ ዘለዉ ኣብዚ 2018 እንድሕር ተወዲኡ ሙሉእ ስእሊ እውን ኣይሃበና ይጀምር እሞ ኣብ ጉዕዞ እናመዓራረናዮ ናብ መስርዑ ክነእትዎ ንኽእል ኢና ተባሂሉ ይኸይድ ስለ ዘሎ እቲ ፅዕነት ናይ መነባብሮ ኣብ ኩሉ እቲ ምስ መንግስቲ ዝሰርሕ ዘሎ ይኹን ዋላ ካብኡ ወፃኢ ዘሎ እውን ርኡዩ፣ ግን ምስ ደለናዮ ኣይተገዓዝናን። 16 ወዲእና 17 ክንጅምሮ ኢና ዝበልናዮ ሙሉእ ብሙሉእ ኣይተመዓራረየን። ንእሽቶ ክፋሉ ጥራይ ተመዓራርዩ ዘሎ። እዚ ማለት ግን እቲ ኮምፐንሴሽን ይተርፍ ማለት ኣይኮነን። እንተ ሕጂ ናይ ዝሓለፈ ዓመት ክንድዚ ተመዓራርዩልካ ኢልና ብክልሰ ሓሳብ እንድሕር ንዛረብ ኣለና ኮይና ኣብ 2017 ኣብ 12 ዋርሕ ክትረኽቦ ዝነበረካ ተወሳኺ ስለ ዘይረኸብካዮ ተቐሚጡልካ ኣሎ ተባሂሉ ክውሰን ክኽእል ኣለዎ ከም ኮምፐንሴሽን። ናይ ግድን ሕጂ ክፍል ኣለዎ ወይ ኣብቲ ን2018 19 ዝወሃብ ደሞዝ ክኣቱ ኣለዎ ማለት ኣይኮነን። ስለዚ እዚ ንመረዳእታ ምስፋሕ ኢለ ዘምፀ ዘለኹ እዩ። እቲ ውሳኔ ግን ኣብዚ ጠቐስኮ ነጥብታት ተመርኮሰ ኣብ ቦትኡ ኣሎ። ሕራይ፣ መንግስቲ ኣብ ኣቃውምኡ ቅርጡው፣ ኣብ ኣሰራርሑ ከዓ ብቑዕን ፅሩይን ክኸውን ኣብ መጀመርትኡ ተሰሪሑሉ እዩ። ምስ ቀጻሊ ግዳማዊ ተጻብኦታት ግን ኣብ ምህናጽ ብቑዕ ኣድማዒ ማለት ሊን፣ ክሊን፣ ኤፊሸንት፣ ኢፌክቲቭ ትካላት መንግስቲ በቲ ዝድለ መልክዕ ኣይሰጎመን። ኣብዚ መዳይ እዚ ዘሎ መደብ እንታይ እዩ? ሕጂ እቲ ናይ ደገ ብድሆታት መመሳመሲ ክንገብሮ የብልናን። እሱ ከም ንቡር ንውሰዶ። ይሃሉ ኣይሃሉ ንሱ እቲ ቅርጡው ኣድማዒ ብቑዕ ትካላት ምህናፅ ብዝኾነ ይኹን መንገዲ ናይ ደገ ፀቕጢ ይሃሉ ይሃሉ፣ ብድሆታት ይሃሉ፣ ሸርሕታት ይሃሉ ከብል ዘለዎ እዩ። ኣብዚ ምናልባሽ ኣብቲ መጀመርያ እቲ ቅርጡው ንብሎ ከምዚ ቶፕ ሄቪ ዓይነት ዑማ ከቢራ ጄብ ፋዲ ዝበሃል ዓይነት ማለት ሲ ኣብ ዘይምዕቡላት ወይ ዘን ድሑራት ሃገራት፣ ዘይሰልጠና ሃገራት ዝበሃላ ዘሎ ፀገም እንታይ እዩ? እቲ ሰራሕተኛ ናይ መንግስቲ ቁፅሩ ዳርጋ ብ10 ልዕሊኡ ዝዘቕበበ እዩ። ኣብቲ ፔሮል ናይ መንግስቲ ዝኣቱ ዝኾነ እዩ ዝኣቱ፣ ዘሎ እንደ የለን ኣቱ። ኣብ ገለገለ ስርዓታት እንድሕር ከድካ ርኢኻዮ ሹመኛታት ናይቲ መንግስቲ ዝበልዕዎ ናይ ዘየለዉ ሰራሕተኛታት ደሞዝ ኣለዉ ተባሂሉ ይብል። ኣነ ሓደ ኣዝዩ ተሓሳሳቢ ናይ ዕራቕ ተመክሮ ኣንቢበ ኣለኹ። ሓደ ሓደ ጽሑፋት ሙሉእ ሙሉእ ርእየ የብልን፣ ግን ካብቲ ህዝቢ፣ ካብቲ ፖፑሌሽን ኣብ ስራሕ ደየለ ኣብቲ ፔሮል ኣትዩ ዝበሃል እሞ ሹመኛታት ብስሙ እናመንዝዑ ዝወስድዎ፣ ማለት ዘምትዎ መወዳእታ የብሉን። ሕጂ ሱስ ከደሓን ጽንሓልና፣ ግን ኣብ ቁጠባዊ ዕብየትና ትምህርቲ ከነዕብዮ እንድሕር ኮይንና፣ እቲ መንግስትን ኣካላት ናይ መንግስትን ዘለዎ ኣበርክቶ ኣናኢስካ ዝረአ ኣይኮነን። ንኩሉ ፖሊሲታት ዝመርሕ፣ ንዕብየት ናይቲ ቁጠባ፣ ንዓይነት ህይወትን መነባብሮን ናይ ዜጋታት ኣብ ምምሕያሽ እቲ ናይ መንግስቲ ቁርጡም ምዃን ወሳኒ እዩ። ዘየድሊ ኢንፍሌትድ ቁፅሪ ንባጀታዊ ስልዒት ናይቲ መንግስቲ ዘባኽን፣ ኣብ መወዳእታ ከዓ ኣብቲ ቁጠባ ናይቲ ሃገር ኣበርክቶ ዘይገብር ግዝፊ ክህልዎ ይብሉ። ብፍላይ ቴክኖሎጂ ብግምት ኣቲና ከም ናይ ቀደም ኣይኮነን። ሎሚ ናይ ሓበሬታ ቴክኖሎጂ ማዕቢሉ እዩ። ናይ ቀደም 10 ሰባት ዝሰርሕዎ ዝነበሩ ሎሚ ክልተ ሰለስተ ሰባት ጥራይ ክሰርሕዎ ክእሉ እዮም። ቴክኖሎጂ እናተኣታተኻ ነቲ ቁርጡው ትብሎ ከተብሎ ትኽእል ኢኻ። እቲ ሬካረንት ዝበሃል ወፃኢታት ናይ መንግስቲ መጠኑ ይሕዝ። ተዘየሎ እሱ እንድሕር ተነፊሑ ነቲ ሚዛን ተኸፋሊታት እውን ኣዝዩ ኣሉታዊ ዝኾነ ሳዕቤን ስለ ዘለዎ፣ እዚ ምስ ዘይኸውን ፅሩይ እንድሕር ዘይኮይኑ፣ ኮራፕት እንድሕር ኮይኑ እቲ ስርዓት፣ ማግኒፋይድ እዩ ዝኸውን እቲ ሃስያ። ገጂፍ እሞ ዘይሰርሕ መሊሱ ከዓ ኮራፕት፣ ንሃገር ዘዕኑ፣ ንሃገር ዝዘምት፣ ነቲ ህዝቢ ዝዘምት ዓይነት ስርዓት እንድሕር ኮይኑ ፅርየት ዘይብሉ ማለት እዩ። እዚ ኩሉ ግዜ ኣብ ውሽጢ ትካላት ናይ መንግስቲ ዝረአ ናይ ብኩል ኣሰራርሓ፣ ምጥፍፋእ፣ ስርቂ ማእልያ ዘይብሉ፣ ክንምካሕ ንኽእል ኢና። ንሕና ኣብ ከምኡ የለናን ምስ ካልኦት ኣረኣኢና ኢልና ነብስና ክንመስግን ንኽእል ንኸውን፣ ግን ኣብዚ እውን የለን ኢልካ ክዛረብ ኣይትኽእልን ኢኻ። ኣብ ነንበይኑ እዋናት፣ ኣብ ነንበይኑ እዋናት ዳርጋ ከም ንጎ ንጎ ገጽካ ምሕጻብ፣ ቀጻሊ እውን ምሕጻብ ዘድልዮ ጸገም እዩ። ከምዚ እንድሕር ደየሎ ኮይኑ ናይ መንግስቲ ቁርጥውነት ከይተቆጻጸርካ ብልሽውና እንድሕር ደኣ ነቲ ስርዓት ዝገዝኦ ኮይኑ ኣብ ብቕዓቱ፣ ኣብቲ ውፅኢት፣ ኣብ መወዳእታ እቲ ኣውትፑት ናቱ ሃስያ እዩ ዝኸውን። ኣብ ልዕሊ ህዝቢ፣ ኣብ ልዕሊ ዜጋታት ዘውርዶ ኣደራዕ መወዳእታ ስለ ዘይብሉ እቲ ናይ መንግስቲ ፅርየት ወሳኒ እዩ። እዚ ሕጂ ነቲ ስርዓት ብቑዕ ክትገብሮ ክትክእል ኣለካ። እቲ ናይ ምቁፅፃር ስርዓት፣ እቲ ሲስተም ናይ ምቁፅፃር ኣዝዩ ሓያል ክኸውን ክኽእል ኣለዎ። እቲ ባህሊ ኩስኮስ ክኽእል ኣለዎ። እቲ ባህሊ ኩስኮስ ክኽእል ኣለዎ። ናይ ሰባት ሓላፍነት፣ ሓላፍነታዊ ኣሰራርሓ ኣብ ትካላት ናይ መንግስቲ፣ ብፍላይ ኣብቲ ላዕለዋይ ጽፍሕታት ነዚ ከውሕሰልካ ክኽእል ኣለዎ። ኤፊሽንት ክበሃል ከሎ ብቑዕ ማለት እዩ። ኤፊሽንት ሕጂ ብውሑድ ዓቕሚ እቲ ኣብ መንጎ እቲ ኢንፑትን ኣብ መንጎ እቲ ኣውትፑትን ዘሎ ፍልልይ ክዓቢ ክኽእል ኣለዎ። ስለዚ ብድሩት ጸጋታት ዓቢ ውፅኢት ክትገብር ትኽእል ኣለካ። ብትግሃት፣ ብቐጻሊ ከቢድ ስራሕ፣ ብሓላፍነታዊ ዝኾነ ኣበርክቶ እቲ ኤፊሽንሲ ተረጋግጾ። ዝተፈላለየ ጸጋታት ናይ ሰብ ጥራይ ዘይኮነ፣ ናይ ንዋት፣ ናይ መሳለጥያታት ኣሎ። ንዑ ብቕዓት እንድሕር ትጠቕመሉ፣ እቲ ወጻኢታት ተውሕድ፣ ኣብ መወዳእታ ኸ ነቲ ኣውትፑት፣ ነቲ ውፅኢት ዝድለ ተዕብዮ ኣለኻ ማለት እዩ። ኣድማዒ ኢምፓክቲንግ ማለት እዩ። እቲ ዝተሰርሐ ስራሕ ሲ ውፅኢት ክህልዎ ክእል ኣለዎ። ናቱ ኢምፓክት ወይ ስምብራት ኣብቲ ዝደለ ዕላማታት ነቲ ሸቶ ኣብ ምጭባጥ ክሰርሕ ክእል ኣለዎ። እዚኦም ባህርያት እዚኣቶም ብዘረባ፣ ብዘረባ፣ ብዘረባ ተዘራሪብካ ትፈትሖም ኣይኮኑን። ግዜ ወሲዱ ክስኮስ ዘለዎ እዩ። እቲ ምንፅፃር ዝበዝሕ ግዜ እንተርኢናዮ፣ ኣብ ውሽጢ 30 ዓመታት ተቓሊስና ብኸመይ መንገዲ ኢና ኣረጋጊፅና ናጽነትና ንሕር ተባሂሉ፣ እዚኦም ኣርባዕተ ረቋሒታት እዚኣቶም በቲ ዝለዓለ ጫፎም ተሰሪሕሎም እዩ። ከምኡ እንተዘይኸውን እቲ ሚዛን ኣዝዩ ዘይተመጣጠነ ኣብ ዝነበረሉ እዋን ንዕኡ ወይ ነቲ ምዕሪት ነቲ ኢኮዥን ክንቅይሮ ኣንበ ምኽኣልናን። በቲ ዝወሓደ ሰራዊት፣ በቲ ዝወሓደ ዓቕሚ ምስ ገጅፍ ሓይሊ ከመይ ጌርና ክንምክት ክኢልና? ብኸመይ መንገዲ እቲ ዝወሓደ ዓቕሚ ነቲ ገጅፍ ዓቕሚ ክምክቶ ክኢሉ? ኣብኡ ዝነበረ ባህሊ፣ ኣብኡ ዝነበረ ኣሰራርሓ፣ ኣብኡ ዝነበረ ጸጋታት ደማሚርና እንተርኢናዮ፣ ናይ ቅርጡው ምዃኑ ማዕረቲ ዝገጥሞ ዝነበረ ኣርመሽሽ ዝበሃል ሓይሊ ኣመጣጢንና ሓደ ብሓደ ክንሪኦ ንኽእል። ኣብ ጽርየት ሕጂ ተመሊስካ ክትዛረበሉ ዘይከኣል፣ እቲ ባህሪ ናይቲ ሽዑ ዝነበረ ኩነታት እውን ነቲ ጽርየት ናይ ግድን ገይርዎ። ደሞዝ ዝበሃል ኣይነበረን። ተወፋይነት በቲ ዝለዓለ ደረጅኡ ነይሩ። ጉልበት ናይ ሰብካ 1 ን10 ምክት ነይሩ፣ 1 ን10 ዋጋእ ነይሩ። መስርዕ ክልተ ተሪፋ፣ ሰለስተ ተሪፋ ክበሃል ከሎ፣ ዝገጥሞ ዝነበረ ሓይሊ ብኸመይ ሰርሓሉ ነይሩ? እቲ ባህሊ ቀሊል ባህሊ ኣይኮነን። ኣብቲ ስርዓት ዝነበረ ባህሊ ኣብ ኣድማዕነት ከ፣ ኣብ ኤፊሸንሲ ተርኢና ኸ፣ ንዝደቐቐ ጸጋ፣ ከብድኻ ከይመላእካ፣ ግዜ ከይቆጠብካ፣ 8 ሰዓት፣ 10 ሰዓት ከይበልካ ትሰርሖ ዝነበርካ ስራሕ ተደሚሩ ማልቲፕላየር እዩ ነይሩ ነቲ ተኣትብሎ። ኣብ መወዳእታ ኣድማዕነቱ ኸ በቲ ዝወፀ፣ በቲ ዝበፅሐ ነገር ትሪኦ ትኽእል። ንሕና ንድሕሪት ተመሊስና ኖስታልጂክ ንኾነሉ ምኽንያት የለን። ንዑ ነቲ ኩነታት ክትፈጥሮ ኣይትኽእል ኢና። ልክዕ ከምኡ ዝመስል ኩነታት ሕጂ ከተምፅእ ኢልካ ዝሕሰብ እውን ኣይኮነን። እሱ ኣይኹን እምበሪ ናይ መንግስቲ ስርዓት ኣብ ዝተፈላለየ ከባቢ ታት ኣብ ታውያን ነገራት ከማልእ ይኽእል ኣለዎ። ሕጂ ኩሉ ግዜ ነብስና ምስ ካልኦት ከየናጻጸርና፣ ነብስና ምስ ነብስና ክንመዝና ክንክእል ኣለና። በዞም መለክዒታት እዚኣቶም ናይ ግድን እዮም። ኦፕሽናል ኣይኮነን። ከም ድላይካ ባህ ከም ዝበለካ፣ ተጥዒሙካ፣ ተዘይጠዓመካ ትወስዶን ኣይትወስዶን ኣይኮነን። ናይ ልምዓት መደብ ኣለካ። ቁጠባኻ ከተዕቢ ትደሊ፣ ዓይነት መነባብሮ ሰባት ክትመሓየሽን ከተሐይልን ትደሊ። እዚኦም ከየማልእኻ፣ ነዚኦም ዘየማልእ ናይ መንግስቲ ትካላትን ስርዓት ናይ መንግስትን ኣብ መወዳእታ ነቲ ዝድለ ሸቶታት እውን ክወቅዕ ይኽእል እዩ። ስለዚ ነፍሲ ወከፎም ከም መለክዒ ወሲድና ዓመት፣ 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 ዓመት እንታይ ክንገብር ጸኒሕና? ኣብ ቅርጥውነት፣ ኣብ ጽርየት፣ ኣብ ብቕዓት፣ ኣብ ኣድማዕነት እንታይ እንታይ ክንገብር ጸኒሕና? ኩሉ ግዜ ዓመት ዓመት ገምጋም ምግባር ዘይኮነ፣ ወርሒ ወርሒ ኣብ ርብዒ ዓመት ቀጻሊ ገምጋም ክግበረሉ ዘለዎ እዩ። ንኩሉ ኣካላት ናይ መንግስቲ ብሓደ ክምዘን እውን ኣይኽእልን እዩ። ኣብ ሰራዊት እንታይ ይመስል? ኣብ ፖሊስን ጸጥታን እንታይ ይመስል? ኣብ ማሕበራት እንታይ ይመስል? ኣብ ህግደፍ እንታይ ይመስል? ኣብ ሚኒስትሪታት እንታይ ይመስል? ኣብ ምምሕዳራት ብቐንዱ፣ ኣብ ምምሕዳራት ብቐጥታ ምስ ህዝብን ህይወት ህዝብን ስለ እተኣሳሰር ኣብኡ ዘሎ ስርዓት ነዞም ኣርባዕተ መለክዒታት ብኸመይ የማልኦም ኢልካ ዝረበሎም ኣገደስቲ እዮም። ሕጂ ንዕኦም ገዲፍካ ኣብ ካልኦት ዓበይቲ ዓበይቲ ዝመስሉ ዘረባታት ትዛረብ፣ ብዙሕ ቀዳምነቱ ዘይሓለወ ኣሰራርዓ እዩ ዝኸውን። ስለዚ ንሕና በቲ ዘመሓየሽናዮን ቀጻሊ ንሰርሓሉ ዘለናን ዘይኮነ፣ ኣተኩሮና ኩሉ ግዜ ኣብ ድኽመታትና እዩ። እንታይ ድኽመት ኣርኢና፣ እንታይ ጉድለት ኣርኢና በዞም መለክዒታት እዚኣቶም? ጽቡቕ ጌርና፣ ጽቡቕ ጌርና ኢልና ነብስና ክነደዓዕስ የብልናን። ቀጻሊ ትኩርነትና ኣብ እቲ ናይ መንግስቲ ቅርጥውነትን ጽርየቱን ብቕዓቱን ኣድማዕነቱን ዘየላቡ ከም ባህሊ እውን ኮስኩስና ኣብ ህይወትና ክንሪኦ ዘለና እዩ። ናይ ቀደም ከምዝን ከምዝን ነይሩና ኢልና ክንሕበነሉ ንኽእል ገጂፍ ታሪኽ ኣለና፣ ግን ንሱ ከደዓዕሰና የብሉን። ነዚ ሕጂ ተሰኪምናዮ ዘለና መጻኢ ሓላፍነትናን ብቑዕ ኣሰራርሓ ናይ መንግስቲ ክህሉ ምእንቲ እዚኦም ኣለዉ። ዕግበት የለን ዘይኮነ፣ ንእሽቶ ጌጋ እውን እንድሕር ኣሎ፣ ሸለል ክበሃል የብሉን። ዕግበት፣ ምናልባት ዓበይቲ ዓበይቲ ነገራት ሰሪሐ ትብሎ። ንእሽቶ ዘይጽርየት ከተምጾ እትኽእል ዕንወት ወይ ዳመጅ ቀሊል ስለ ዘይኮነ፣ ከምዚኦም ዝኣመሰሉ ነገራት ሸለል ንበሎም። ደሓን፣ ከም ሻሙ ደሓን እዩ እናበልካ ትኸይድ። ምስ ግዜ እቲ ልምዲ እናሳዕረረ እናሳዕረረ እቲ ባህሊ እናተኾስኮሰ መወዳእታ ኣብቲ ስርዓት ምስ ኣተወ ግዜ ምስ ሓለፈ ናይ ሕላፍ ሰዓት መኣረምታ ስለ ዘይትገብረሉ ኩሉ ግዜ እቲ መለክዒታት ሒዝካ ክስራሕ ስለ ዘለዎ ጽቡቕ ኣለና ኢልና ደቂስና እንሓድረሉ ጉዳይ ኣይኮነን። እዚ ቀጻሊ ዝስራሓሉ እዩ። ኣብ ባህሊ ኣብ ስርዓት ናይ ኩሉ ኣብ መንግስቲ ዝሰርሕ ዘሎ እንተላይ ንህዝቢ እውን ብቐጥታ ዝጸሉ ስለ ዝኾነ እዚኦም ኣነ ሸለል ክበሃሉ ወይ ድማ ክንዛነየሎም ዘይብልና ጉዳያት እዮም ዝብል ብኣጠቓላሊ። ክቡር ፕረዚደንት፣ መኸተ ህዝቢ ኤርትራ ንምጽዓድ ካብ ዝተኣልሙ ውዲታት ሓደ እቲ ብግዳም እናተመወለን እናተኣልየን ክካየድ ዝጸንሐን ዘሎን ፖለቲካዊ ሸርሒ ፍልሰት እዩ። መንግስቲ ነዚ ተጻብኦ እዚ ንምግጣም ኣብ ግዳም ሓፈሻ ኣውራ ድማ ናብ መንእሰያት ክመሓላለፍ ዘለዎ መልእኽቲ ኸ እንታይ እዩ? ሕጂ እዚ ኣብ ውሽጢ መቓን ክንሪኦ እንድሕር ኮይና እዚ ብድሆታት ዘይብሉ ሸርሕታት ናይ ዝሓለፈ 25 ዓመታት እዩ። ብመድፍዕን ብጠበንጃን ዝዋግኣካ ኣነ ገጅፍ ስግኣት እዩ ኣይብለን። ዝጻብኣካ ኩሉ ግዜ ውሽጣዊ ውህደትካ ከዳኽም፣ ውሽጣዊ ዓቕምኻ ክብርዝ እዩ ዝፍትን። ኣብ ዋሽንግቶን ሰለስተ ተኸታተልቲ ምምሕዳራት ካብ ክሊንቶን ናብ ቡሽ ናብ ኦባማ፣ ሓደ ካብቶም ብዙሓት ንሳቶም ሬጂም ቼንጅ ዝብልዎ ምቕያር ስርዓት ዝበሃል መደቦም ናይ ውሽጢ ሸርሒ ምብራዝ እዩ። ቁጠባዊ፣ ባህላዊ፣ ፖለቲካዊ፣ ስነ ኣእምራዊ ዝተፈላለየ መልክዕ ዝህብዎ ብቐንዱ ንመንእሰይ ናይቲ ሃገር ክትብርዞ ከተዳኽሞ ክትክእል ኣለካ። ምናልባሽ ኣብቲ መጀመርያ ናይ ሬጂም ቼንጅ ወይ ድማ ምቕያር ናይ ስርዓት ኢሎም ዝቐየስዎ መደባት ዝተፈላለያ ኣብዚ ዞባና ዘለዋ ናይ ስለያ ትካላት እውን ዝሰርሓሉ፣ ኣብ ኤውሮጳ ዘለዋ ዝተፈላለያ ናይ ስለያ ትካላት ኣወሃሂደን ክሰርሓሉ ዝጸንሓ ንልዕሊ 20 ዓመታት ዝኸደ ሸርሒ እዩ ክበሃል ይከኣል። ሕጂ ምናልባሽ ኣብ ምንታይ ደረጃ በጺሑ ኣሎ ብዙሕ ግዜ ንዛረበሉ ንኽእል። ሕጂ ፍልሰት ናይ ሰባት እዚ ንበይኑ ኣባና ጥራይ ዘተኮረ ኣይኮነን። ብኣጠቓላሊ ምስቲ ምውዳእ ናይ ዝሑል ኲናት ዝመጸ ናይ እንኮ ቀጽራዊ ስርዓት ክንፈጥር ኢና ተባህለ። ኣብ መንጎ ዝተፈላለየ ሓያላን ዝበሃላ ዝነበረ ውድድር ጥራይ ዘይኮነ፣ ነቲ ከማና ዝኣመሰለ ገና ዘይማዕበለ ዘሎ ቁጠባታት ከኣ ከመይ ጌርካ ትቆጻጸሮ ናይ ምግባት ናይ ዕብለላ ስትራቴጂ እዩ ብኣጠቓላሊ ነይሩ። ምስኡ ክሰርሕ ተባሂሉ እተወሰነ፣ ኣብ ነፍሲ ወከፍ ከባቢ፣ ኣብ ነፍሲ ወከፍ ዞባ ሓደ መልሕቕ ወይ ኣንከር ዝብልዎ ንሳቶም ኣብ 2002 ኮንዳሌሳ ራይስ ምስ መጸት ኣርቲኩሌት ዝገበርዎ ናይ ናሽናል ሰኪሪቲ ስትራቴጂ ዝብልዎ፣ ከመይ ገይሮም ነዚ ስትራቴጂ ከም ዘተግብርዎ ኣብ ነንበይኖም ዓለማት እዩ። ኣብዚ ከባቢና ሕጂ ምስቲ ዝሓለፈ ቃለ መሕትት እውን ጠቒሰዮ ነይረ፣ መልሕቕና ዝበልዎም ኣለዉ። ሕጂ ናይ 50 ዓመታት በደል ናይ ታሪኽ ተኣሪሙ ኢልና ኣብ 91፣ ድሕሪኡ ግን እዚ ሓድሽ መደብ ምስ መጸ፣ ንዕኡ ከተገልግል እንድሕር ዘይትኽእል ኮይንካ ክትስረዝ ኣለካ፣ ካብቲ ካርታ ክትድምሰስ ኣለካ። እቲ ሬጂም ቼንጅ ብኸምኡ እዩ ዝመጽእ። እዚ ሕጂ ብዙሕ ናቱ ዳይናሚክስ ምናልባት ኣብቲ ዝሓለፈ ብምልኣት ተዛሪብናሉ ክብል ኣይክእልን፣ ግን ናይ ፍልሰት መደባት ናብ ኤርትራ ጥራይ ብፍላይ ዝቐንዐ ነዚ ዕላማ እዚ ከገልግል ተባሂሉ እዩ። ኣብኡ ዝሰርሓ ትካላት ማእለያ ኣይብሉን። እቲ ዛንታ ብዙሕ እዩ። ነዚ መሳለጢ ዝኸውን ናይ ውሽጢ ሃገር ወይጦ ዝኸትብ ማለት እዩ፣ ንዕኡ ዘሳልጥ። እቲ መርበብ ግን ኣዝዩ ገፊሕ። ንኹሉ ግዜ ክጠቕሶ ደሊ፣ ሕጂ እውን ኣብ ዝተፈላለየ ናይ ዜና ማዕከናት ግለጽ ዘሎ፣ ኣብ እስራኤል ኣለዉ ናይ ዝበሃሉ ኤርትራውያን ጉዳይ። እዞም ሰባት እዚኣቶም ንእስራኤል ክኸዱ ከለዉ መጀመርያ ንዕልዋ ናይ መንግስቲ ወይ ንረዥም ቸንጅ ኣብ ደገ ሓይሊ ኣኪብካ፣ ብዝተፈላለየ መገዲ ካብ ጎረባብቲ ሃገራት ኣበጊስካ ነቲ ናይ ረዥም ቸንጅ ክሰርሑ ክእሉ እዮም ተባህሉ እዮም። ሕጂ ንኸምኡ በቲ ሽዑ ዝነበረ ገምጋሞም፣ ወላ ብረታዊ ዝኾነ ጎነጽ ጌርካ ከማን ረዥም ቸንጅ ከተምጽእ ትኽእል ኢኻ። ነዚ ከምዚ ክትገብር ሃሱስ ዝኸውን ወይ ወይጦ ዝኸውን ትካላት ክትምስርት ቀሊል እዩ ናብ ኤርትራ። ምኽንያቱ መብዛሕትኡ መንእሰይ ሃገራዊ ኣገልግሎት ዝወሰደ ስለ ዝኾነ ናብ ብረታዊ ጎነጽ ለውጢ ከምጽእ ዝኽእል ሓይሊ ክትቅይሮ እውን ኣየጸግምን እዩ። ካልኦት ዝተፈላለዩ ባህርያት ዝብልዎም ንሳቶም ኣብ ግምት ዘእተውዎም ነይሮም። ዝኾነ በቲ ግን ነቲ ፍልሰት ብውድብ መልክዕ ክትሰርሓሉ ክትክእል ኣለካ። ሕጂ ናይዞም ክጠቕሶም ዝጸናሕኩ ሓደ መንእሰይ ካብዛ ሃገር ንዶብ ሱዳን ክሰግር እንታይ የድልዮ? መን ውድበሉ? ኣብኡ ከሎ ሃሰስ እናበለ ክኸይድ ይኽእል፣ መሬት ዘይፈልጥ፣ ጽርግያ ዘይፈልጥ፣ ካብ ዶብ ጥራይ ክኸይድ ይኽእል ኣይኽእልን። ሕጂ እሱ እቲ ዛንታ ነዊሕ እዩ። ሱዳን ምስ ኣተወ፣ ኣብ ሱዳን ምስ ኣተወ፣ ናይ UN ወኪላት ከመዝግብኦ ክእል ኣለዎን። ናብኡ ክትምዝገብ እንድሕር ኮይንካ፣ እወ፣ ኣብ ኣስመራ ሓደ ጨኳኒ ስርዓት ስለ ዘሎ በዲሉኒ እዎ ኢልካ ተመኽኒ ኣለካ። ሃገራዊ ኣገልግሎት ናይ 18 ዋርሕ ዝነበረ ሕጂ ፎር ላይፍ ኮይኑ፣ ስለዚ ሃገራዊ ኣገልግሎት ባርነት እዩ፣ ስሌቨሪ እዩ። ከምዚ ኣሎ፣ ከምዚ ኣሎ፣ መሰል ወዲ ሰብ ኣይሕሎን እዩ። እዚኦም ከምዚኦም ዝኣመሰሉ ጸገም ነቲ እንታይ ክትብሎ ከተመኽንየሉ ክትክእል ኣለካ። ካብ ሱዳን ወረቓቕቲ ደሳልጠልካ መገዲ ንሊብያ ወይ ንግብፂ ገጽ ዝመርሓካ ናቱ መርበብ ኣለዎ። እንተላይ ናይ ጸጥታን ናይ ፖሊስን ናይ ካልኦትን ሰራሕተኛታት ዝበሃሉ ኣብቲ መርበብ ኣለዉ። እዚኦም ሕጂ 40,000 ክኾኑ እዮም ዝበሃል ኣብ እስራኤል። ዓመት እናወሰኸ እዩ ዝኸይድ፣ ግን 20,000 ዝኾኑ ኤርትራውያን ስለ ዘለዉ፣ እዚ ኩሉ ናይ ሸርሒ ፈተነታት ውፅኢት ምስ ተሳእኖ፣ እዚኦም ሰባት እዚኣቶም ጾር ኮይኖም ኣብቲ ዝኸድዎ ዓዲ ማለት እዩ። ሕጂ ክምለሱ ንደልዮም ኣለና ተባሂሉ። ንሕና ካብ ዜጋታትና ዝዓብየና ነገር የለን። ብዝተፈላለየ መገዲ ኣጋግዮም ወሲዶሞም ወይ ንሳቶም እውን ተጋግዮም ከይዶም፣ ዋላ ኣብ ገዝኦም ከማን፣ ስድርኦም ደፋፊኦም ኣብ ከምዚ ዝኣመሰለ ደረጃ ኣብፂሖሞም፣ ናይቲ ጌጋ ከመይ ኢሉ ተፈጺሙ፣ መን ይፈጺምዎ፣ መን እዩ ተሓታቲ ዘይኮነ እቲ ሕቶ፣ ንሕና እተን መርበባት ንፈልጠን ኢና። ካብ ኤርትራ ንዶብ ሱዳን፣ ንሊብያ፣ ንግብፂ፣ ክሳብ ላምፔዱሳን ክሳብ ጥልያንን መነመን እዮም እቶም መርበባት ኣብኡ ዝሰርሑ፣ እንተላይ ናይ ጥልያን ሰበ ስልጣን፣ ናይ ጸጥታን ናይ ስለያን ሓለፍቲ፣ ኣብ መንጎ ኣካላት ሰብ ዝሸጡ፣ ድራግ ዝሸጡ፣ ካልእ ዝተፈላለየ ገበናት ዝፍጽሙ፣ ናይ ዓለም ኦርጋናይዝድ ማፍያ እዩ እቲ ንኸምኡ ዝሰርሕ። እዚኦም ግን ዝኾነ ኣብ እስራኤል እንድሕር በጺሖም ኣለዉ ኮይኖም፣ ክምለሱ እንድሕር ድሎ ኮይኑ ይመለሱ። ምለሱ ተኾይኖም እውን ከነመዝግብ ኢና ተባሂሉ ኣይነፍቅድ ኢና። እንታይ ደኣ እሞ እንድሕር ዘይንፈልጦም ኮይና ክንመዝግቦም ዘይንኽእል ኮይና፣ ካብኣቶም እንተ ደኣ ዑቕባ ዝሓቱ፣ ኣሳይሉም ሲከር ዝብልዎም፣ እዚ ሕጂ ብጋዜጣ ዘውፅዎ ዘለዉ፣ ብዝኾነ ይኹን መንገዲ ኣሳይሉም ሲከርስ እዮም ተባሂሎም ካብ ጭቆናን ካብ ምግሃስ መሰላትን ዝሃደሙ ኣለዉ እንድሕር ዝበሃል ኮይኑ፣ ንሳቶም እውን ክንፈልጦም ክንክእል ኣለና። ንሕና፣ ኖ፣ ክምለሱ ደልዮም ኣይደልዩን እዮም ዘይኮነ፣ ክምለስ ኣለዎ ወይ ክምለስ ዝደሊ እዩ ዝበሃል ዘሎ፣ ክነመዝግቦ ኣለና ተባሂሉ ይፍቀድን እዩ ተባሂሉና ማለት። ክምለሱ ከለዉ ዕድሎም ዘኾልፈ ሰባት ስለ ዝኾኑ እዚኣቶም ኣብዚ ተመሊሶም ሓድሽ ህይወት ክጅምሩ ምእንቲ መጀመሪ ሓድሽ ህይወት ዝኸውን ዕድላት እውን ክኽሰተሎም ክኽእል ኣለዎ። ከመይ ንኣብነት ሞያ ኣለዎም ድዩ? ተመሊሶም ኣብዚ ሓድሽ ህይወት ክጅምሩ እንድሕር ኮይኖም ስልጠና ብውሕዱ ናይ ሞያ ስልጠና ቮኬሽናል ስታይ ክወሃቦም ክኽእል ኣለዎ። ነዚ ከዓ ኣብ እስራኤል ዘሎ ኩነታት ናይቲ ቁጠባን ናይ ቴክኖሎጂ ናይ ከምዚኦም ዝኣመሰሉ ስልጠናታት ምክያድ ዝሓሸ ስለ ዝኾነ ኣብኡ ክወሃብ ክኽእል ኣለዎ። ኖ፣ ኣብዚ ክምስረተሎም ክኽእል ኣለዎ። ነፍሲ ወከፎም 3500 ክንቦ ንኽእል ኢና። ነፍሲ ወከፎም ክንደይ ከፊሉ ወፂኡ ካብዚ ዶብ ክሰግር፣ ካብ ሱዳን ንግብፂ ክኸይድ እሞ ኣብ ኣዝዩ ዘይእቶ መሬት እስራኤል ሰሊኹ ክኣቱ ቀሊል ነገር ኣይኮነን። ዝኸፈለ ከፊሉ እዩ ኣትይዎ። ካብ ገማግም ቀይሕ ባሕሪ ናይ ግብፂ እዩ ንእስራኤል ከም ዝኣቱ ተገይሩ እምበር ብካልእ መንገዲ እውን ኣይኣተወን። ምክንያቱ መእተዊ ስለ ዘየለ። እዚኦም ሰባት እዚኣቶም ዝኩሉ ዝኸፈልዎ ሕጂ ብ3500 ዝውዳእ ኣይኮነን። ስለዚ ናቱ ኣይንከራኸርን። ሓድሽ ህይወት ክምስርቱ እንድሕር ኮይኖም ግን ኮምፐንሴሽን ክህሉ ኣለዎ፣ ካሕሳ ክህሉ ኣለዎ። ብኸመይ መንገዲ ይግምገም ይቕመር ንሱ ካልእ ኣርእስቲ እዩ። ካሕሳ እንድሕር ክከሓስ ኮይኑ ሓደ ሰብ ካብኣቶም ናይዚ ኩሉ ኣብ ልዕሊኡ ዝወረደ በደልን ዝተኸልፎ ዕድልን ሓድሽ ህይወት ክጅምር ምእንቲ ርትዓዊ ዝኾነ ካሕሳ ክወሃቦ ክእል ኣለዎ። ንሕና ገምጋም ሽዑ ንብሎ ዝነበርና ነፍሲ ወከፎም ካብ 50,000 ዶላር ዘይውሕድ ካሕሳ ክወሃቦ ክእል ኣለዎ። ዝኾነ እቲ ዝርርብ ኣብ ዕፁው ማዕፆ በፂሑ ድሕሪኡ ኖ ነዚኦም ሰባት እዚኣቶም ንሕና ወይ ንሩዋንዳ ወይ ንኡጋንዳ ክንሰዶም ኢና ተባሂሉ። ኣብ መወዳእታ እዋን እውን እዚኦም ኢንፊልትሬተርስ እዮም እምበር ስደተኛታት ኣይኮኑን። ንዝቕበለና ሃገር ተረኺብና ናብኡ ሰብ እዮም እኮ እዚኦም። ኣባጊዕን ኣጣልን ከማን ከምኡ ጌርካ ዳምፕ ትገብር ኢና። ኣየናይ መንግስቲ እዩ ተሓታቲ ናይ ዜጋታትና ኮይኑ ንዜጋታትና ክቕበል ዝኽእል? ፅንፅንታ ናይ ዜና ጥራይ ዘይኮነ፣ እንተ ደኣ እተን መንግስታት ሓላፍነት ወሲደን ንዜጋታትና ተቐቢለን ከነባብረኦም ኮይነን በየናይ ሕጊ በየናይ ስርዓት ከምኡ ክገብራ ይኽእላ? ናይ ኤውሮጳ ሕብረት ንኣብነት ሓደ ካብቲ ሽካዕላል ኣብ ከምዚ ዝኣመሰለ ጉዳይ ካብ ኤርትራ ንዝኸዱ መንእሰያት ኣብ ኢትዮጵያ ናይ ሽቕለት ዕድላት ክፍጠረሎም ኣለዎ ተባሂሉ ልዕሊ 700 ሚልዮን ዩሮ ተሰሊዑ ድሕሪኡ እውን ተወሲኹሉ። በየናይ መሰል ከምኡ ይግበር? ዝኾነ እዚ ኣብ 2013 ባንኪሙን ከሎ ኣቤቱታና ኣቕሪብና። እዚ ብውዱብ መርበባት ዝካየድ ዓለማዊ ገበን ንሕና ባርነት ናይ 21 ክፍለ ዘመን ንብሎ መኣረምታ ክግበረሉ ክእል ኣለዎ። ኣነ ይፍኣሉ መንግስቲ ይፈትዎን እየ፣ ጸሊአዮ እየ ዝበለ ናቱ ድላይ እዩ። ብዋጋ ናይ ሰባት ህይወት ግን ከምዚ ዓይነት ላግጫ ክካየድ ኣይኽእልን እዩ። ናይ ሃገራዊ ኣገልግሎት ባርነት እዩ ተባሂሉ፣ መሰል ወዲ ሰብ ኣይሕሎን እዩ ብኤርትራ ተባሂሉ፣ ዝተፈላለዩ ቁጠባዊ ጸገማት ኣለዉ ተባሂሉ ዘይተማህዘ ምስምስ ኣይነበረን። እዚ ግን ኩሉ በርዒኑ ተቢሉ። ኣብ መወዳእታ ዜርካ ዜርካ ግን ናይዞም ግዳይ ናይ ከምዚ ዝኣመሰለ ባርነት ዝኾኑ ሰባት ካሕሳ ክህሉ ክእል ኣለዎ። ንዓዱ ክምለስ ደለየ መለስ ጽቡቕ፣ ተጋግዩ ምሕረት ተገይሩሉ መጺኡ ኣቢሱ ከምዚ ገይሩ ንንበይኑ እዚኦም ንዓና እዮም። እዚኦም ሰባት እዚኣቶም መሰል ስለ ዘለዎ መሰሎም ክሕለወሎም ኣለዎ። ኣብዚ ሕጂ እንታይ እዩ ጸገም? ኣብ ኤውሮጳ ናይ ፖለቲካ ኣጀንዳ እዩ። ማይግራንት፣ ስደተኛታት ንዕኦም መሰል ዝሕሉን ዝከላኸልን። ኣብ ኣሜሪካ ከምኡ ዳርጋ ናይ ፖለቲካ ርእስቲ እዩ ኮይኑ። ሕጂ ንሕና ኣብ ጸቢብ ኣንጻርና ዝቐንዐ ሸርሒ ጥራይ ዘይኮነ ንሪኦ፣ ብገፊሑ ክንሪኦ እንድሕር ኮይና፣ እዚ ናይ 21 ክፍለ ዘመን ባርነት ንብሎ ንሕና ዓለም ኣብ ዘለዎ ኩነታት ዝተፈጥረ ጸገማት እዩ። ኣብ ኤውሮጳ ዘሎ ናይ ሕብረት ጉዳይ ኣብ ኣዝዩ ፈርከሽከሽ ዝብለሉ ደረጃ በጺሑ፣ ናይ እንግሊዝ ምውጻእ ካብቲ ኤውሮጳዊ ሕብረት ጥራይ ዘይኮነ፣ ኣብ መንጎ ደቡብን ኣብ መንጎ ሰሜንን ዘሎ ናይ በዓል ጥልያን፣ ናይ በዓል ግሪክ፣ ናይ በዓል ስጳኛ፣ ናይ በዓል ፖርቹጋል፣ ናይ ካልኦት ኣብ ምብራቕ ዝነበራ ወይ ምስ ናይ ቀደም ሕብረት ሶቭየት ዝነበራ ሃገራት ዘሎ ሽቕለት ኣልቦነት፣ ከም ኣብነት ኣብ ኢጣልያ ጥራይ ናይ ኮሌጅ ምሩቓት 47 ሚእታዊት ካብኣቶም ሽቕለት ኣይረኽቡን እዮም፣ ካብኡ ወፂኦም ኣብ ካልእ ዝሰርሑ። ብኸመይ ተኣምር ካብ ኣፍሪቃ ሞያ ዘይብሎም፣ ትምህርቲ ዘይብሎም ሰባት ክወስድ ይኽእል? እዚአን ሃገራት እዚኣተን ኣብ ናይ ገዛእ ርእሰን ውሽጣዊ ቁጠባዊ ቅልውላው ዝነብራ ዘለዋ እየን። እታ ናይ ቁጠባ ፓወር ሃውስ እያ ትበሃል ጀርመን ንገዛእ ርእሳ ናይ ፖፑሌሽን ዕብየት ወይ ናይ ብዝሒ ህዝቢ ዕብየታ ትሕቲ ባዶ ዝኸይድ ዘሎ እዩ። ሎሚ ድሕሪ 10 ዓመት፣ ድሕሪ 10 ዓመት ናበይ ገጹ ክኸይድ እዩ? ኩላተን ብናይ ብዝሒ ህዝቢ ምንቁልቋል ኣብ ኣዝዩ ኣተሓሳሳቢ ቅልውላው ኣትየን ዘለዋ ሃገራት እየን። ናታተን ናይ ቁጠባ ተወዳዳርነት ብመንጽር ናይ ቻይና ዕብየት ናይ ቁጠባን መጻኢ ኣንፈት ናይቲ ዕብየትን ኣብ ግምት ኣእቲኻ፣ ናይ ሩስያ ምስ ኩሉ ናይ ምቕርቃር ፖሊሲታት እዚ ሕጂ ሒዛቶ ዘላ ናይ ተወዳዳርነት ዓቕማ ብመንጽር ኣብ ኤውሮጳ ዘሎ ምዕባሌታት ኣብ ግምት ኣእቲኻ፣ ኣብ ኣሜሪካ ንገዛእ ርእሱ ሰለስተ ዝሓለፉ ምምሕዳራት ዝተኸተልዎ መኣዝኑ ዝሰሓተ ፖሊሲታት ነቲ ቁጠባ ኣብ ምንታይ ደረጃ ኣውዲቕዎ ኣሎ፣ ናይ ምውቕቓዕ ትካላት፣ ናይ ዎል ስትሪት ትካላት ዘተኣታተውዎ ናይ ድሕሪ ምኽታም ዝሑል ኲናት ፖለቲካታት ናይ ቁጠባ ኣምጺእዎ ዘሎ ጸገማትን ትፈጥረሎም ብድሆን ቀሊል ነገር ኣይኮነን። ይትረፍ ካብ ኣፍሪቃ ካብ ካልእ ናይ ህውከት ከባቢታት ተሰዲዱ ዝሰርሕ ብጀካ መሬት ድውልውል የሎምን ባርያ እንተደይ ኮይኑ ኣብ ከቢድ ቴክኖሎጂ ዘለዎ ስራሕ ኣትዩ ከበርክት ዝኽእል ዓቕሚ የለን። ስለዚ እዚ ዘመናዊ ባርነት ዝበሃል ብፍላይ ካብ ኣፍሪቃ ጸጋታትን ሃብትን ናይቲ ክፍለ ዓለም እናዘመትካ ኣብኡ ክረአ ዘለዎ ናይ ቁጠባ ዕብየት እናቐርቀርካ ተቆጻጸርካ ምንጪ ናይ ጥረ ንዋት ጥራይ ጌርካ ምውሳዱ ኣብ ከከባቢኡ እዚ ናይ ማእከላይ ምብራቕ ንሪኦ ዘለና ህውከት እውን መን ፈጠሮ ከመይ ተፈጢሩ ኢልና ክንዛረብ እንድሕር ኮይና ናይ ሊብያ ኣብነት ክንርኢ ንኽእል ኢና። ብኸመይ መንገዲ እያ ሊብያ መሰጋገሪ ናይ ከምዚ ዝኣመሰለ ማፍያዊ መርበባት ኮይና? ናቶ ንሊብያ ከዕንዋ እንከሎ ብናይ መን ሕጋዊ ፍቓድ ኣዕንይዋ? እዚ ሕጂ ዘሎ ክእረም ዘይድለ ዘሎ ኩነት ከ ንመን የገልግል ኣሎ? እዚ ሕጂ ፍልሰት ዝበሃል CNN ከምዚ ኢላ ኣብ ከምዚ ዝኣመሰለ ከም ተራእዩ ዝበሃል ዘሎ ንዕኡ ካብዚ ናና ኣንጻርና ተኻየደ ሸርሒ ኢልና ንዛረበሉ ጸቢብ ኣርእስቲ ወጺና ክንሪኦ እንድሕር ኮይና ዓለማዊ ኣመታቱ ወይ ኢምፕሊኬሽን ናይቲ ዝካየድ ዘሎ ናይ ብሓቂ ኣብ ግፍሕ ዝበለ መቓን ወይ ኮንቴክስት ክረአ ዘለዎ እዩ። ንዓና ጥራይ ጠመተ ኣይኮነን። ንኣፍሪቃ ምንታይ ዕንወት የምርሖ ኣሎ? ንማእከላይ ምብራቕ ከም ምንታይ ኣትይዎ ኣሎ? እዚ ኩሉ ዝረአ ዘሎ ነውጺ መን ኣበጊስዎ? ስለምንታይ? ዝተፈላለየ ናይ ግብረ ሽበራ ትካላት መን ኣበጊስዎ? መን ይምግቦ? መን ይምውሎ? መን ይኣልዮ? ስለምንታይ እዩ እዚ ኩሉ ህውከት መጋበርያ ኮይኑ ንሰባት ኣብ ዕንወት፣ ኣብ ህልቂት ኣእትዩ ናብ ከም ዝኣመሰለ ዜና ነዚ ድራማታይዝ ይገብር። እቲ ዜና ንገዛእ ርእሱ ነዚ የዳምቖ። ብህይወት ናይ ካልኦት ህዝብታት እናላገጽካ ከለኻ ኣብ ውሽጢ ኤውሮጳ ኣብ ዝተፈላለየ ሃገር ነንበይነን ናይ ፖለቲካ ሰልፍታትን ውድባትን ከም ሓለይቲ ናይ ስደተኛታት ፖለቲካዊ ርእስቲ ኮይኑ እዚ ብጀካ እቲ ናህና ተመክሮ ብገፊሕ እውን ስለ ዝረኣናዮ ቅድሚ 5 ዓመት ኣብ 2013 ባንኪሙን ዋና ጸሓፊ ከሎ ኣቤቱታና ኣቕሪብና። ንሕና እዚ ርእይቶና ዘለና ዝንፈልጥ ኢና ኣይኮነን ነይሩ። እዚ ጉዳይ እዚ ናቱ መጻኢ ኣንፈታት ኣዝዩ ተሓሳሳቢ ስለ ዝኾነ ንሕና ናይ ገዛእ ርእስና ጉዳይ ጥራይ ዘይኮነ ንኻልኦት ህዝብታት እውን ይትንክፍ ስለ ዘሎ ሕቡራት ሃገራት ይኹን ባይቶ ጸጥታ ሓላፍነት ኣለዎ። ይመርምሮ። ናፃ ዝኾነ መርመራ የካይደሉ። እቶም ገበነኛታት ከዓ ብሕጊ ተሓታትነቶም ከረጋግፅ ክኽእል ኣለዎ። እቶም ግዳይ ናይዚ መርበባት እዚ ዝኾኑ ዘለዉ ከዓ ክከሓሱ ክኽእሉ ኣለዎም ብሕጋዊ መንገዲ። ሕቡራት ሃገራት ይኹን ባይቶ ፀጥታ ካልእ ሓላፍነት የብሉን። ሽዑ ትንበል ትንበል ዓይነት ኣፍካ ሓሽሓሽ ዓይነት እዩ። ከይንዛረብ ምእንቲ ጎስዮሞ ሓሊፎም 5 ዓመት ሓሊፉ። ትማሊ እዚ ሓድሽ ዋና ጸሓፊ ምስ መጸ ኣጋጣሚ ናይ CNN ባሮት ይሽየጡ ኣለዉ ተባሂላ ሓንቲ ንእሽቶ ድራማታይዝ ዝኾነት ፊልም ተራእያ። መን ይስኢልዋ፣ ኣበይናይ ኣጋጣሚ፣ በይናይ ከባቢ እያ ተሳኢላ፣ መን እዮም እቶም ዝሸጡ ዝነበሩ፣ እቶም ዝሽየጡ ዝነበሩ ከ መን እዮም ከይተባህለ ብዜና ንሰብ ኣደንቂርካ ዓብዪ ኣርእስቲ ኮይኑ ነይሩ። ሕጂ እኳ ተረሲዓ ሓሊፋ፣ ከም ኩሉ ዜናታት ማለት እዩ። ኣህሊኾማ ነታ ግዜ እቲኣ ከይዳ ሓሊፋ። እቲ ጉዳይ ዳት ዓመታት ዘይኮነ ናቱ ኣመት ወይ ናቱ ኢምፕሊኬሽን ኣብ መጻእቲ ዓመታት። ስለምንታይ እዩ ኤውሮጳን እዚ ምዕቡል ዝበሃል ክፍልታት ዓለም ሰሓቢ ዝኸውን ዘሎ? ካብ ነንበይኖም ከባቢታት ናይ ኣፍሪቃ ፍራንኮፎን ኣንጎፎን እናተባህለ ብሽበራን ብቦኮ ሓራምን ብሸባብን ዝስቀ ዘሎ ህዝቢ ስለምንታይ እዩ ዝሰሓብ ዘሎ ናብ ኤውሮጳ? እንታይ ስለ ዘለዎ እዩ ኣብቲ ኤውሮጳ ዝሰሓብ? ኣብተን ካልኦት ሃገራት ዝኸይድ ዘሎ ኸ? ኣበይ ከመይ ዝኣመሰለ መነባብሮ ከነብር ኣሎ? መሬት ውልውል፣ ንጥሮታ ዝኣተዉ የሳሲ፣ ገዛውቲ ጽሪ፣ እንታይ ይገብር? ኣበይናይ ናይ ማኪና ፋብሪካታት፣ ኣበይናይ ልዑል ቴክኖሎጂ ዘለዎ ኢንዱስትሪታት ኣትዩ ይሰርሕ ኣሎ? መጻኢ ዕድሉ ኸ ናበይ ገጹ እዩ ክኸይድ? ስደት ብዙሕ ዘገርም ነገር ኣይኮነን። ኣሜሪካ ንገዛእ ርእሱ ናይ ስደተኛታት ሃገር እዩ። ኤውሮጳ ኣይጠዓመናን ኢሎም ዝሰገሩ እዮም ነቲ ኣሜሪካ መስሪቶሞ፣ ዝጸንሕዎም ኣጥፊኦም፣ እቲ ዓዲ ዓዶም ገይሮሞ። ሕጂ እቲ ናይ ስደት ብምንታይ ምኽንያት እዩ? ፖለቲካዊ ድዩ? ቁጠባዊ ድዩ? እንታይ እዩ ዝበሃል? እዚታት ካልእ ኣርእስቲ እዩ፣ ብታሪኽ እውን ክንዛረበሉ። እዚ ሕጂ ናይ 21 ክፍለ ዘመን ባርነት ግን ዶብ ክግበረሉ ክእል ኣለዎ። ህዝብታት ዓለም ከዓ ክቃለስሉ ኣለዎም። ቅድሚ ዝኾነ ከዓ ኣፍሪቃ ክቃለሰሉ ኣለዎ። ንሕና ተቓሊስናዮ፣ ዝተፈላለየ ኣፍና ንምዕጻው፣ ኣእዳውና ንምቕያድ ዘይተፈተነ ነገር ኣይነበረን። ሰብኣዊ መሰላት ተባሂሉ፣ ባርነት ናይ ሃገራዊ ኣገልግሎት ተባሂሉ፣ ማእለያ ዘይብሎም ናይ ምስይጣን ስነ ኣእምራዊ ዘመተታት ክካየዱ ጸኒሖም። ሕጂ ኩሉ ተቓሊዑ ኣብ ዝብጻሕ በጺሑ ስለ ዘሎ፣ ንሕና ከም ህዝቢ፣ ከም ሃገር ምስ ዜጋታትና፣ ንዜጋታትና እውን ክንምጉተሎም፣ ንዜጋታትና ጥራይ ዘይኮነ ንሰባት እውን መሰሎም ክዕቀብ ምእንቲ ንሰርሓሉ ስለ ዘለና፣ እቲ ሜካኒክስ ናይ ከመይ ይምለሱ፣ ናበይ እዮም ዝምለሱ፣ እንታይ እዮም ዝገብሩ፣ እንታይ ይከሓሱ፣ ካልእ ኣርእስቲ እዩ። ብዓለም ደረጃ ግን ደው ክብል ዘለዎ ተርእዮ እዩ። ምኽንያቱ ሃብቲ ናይ ኣፍሪቃ እናዘመትካ፣ ቁጠባታት ከም ዝርመስ እናገበርካ፣ ህውከት እናፈጠርካ፣ ቅሳነት እናኸልኣኻ፣ ነቶም ህዝብታት ኣብ መንጎ ሃገራት ንሓድሕደን እናናቖትካ ዝፍጠር ዘሎ ክእረም ክኽእል ኣለዎ። ሰብ ኣብ ቤቱ፣ ኣብ ጎደብኡ ብሰላም ቀሲኑ ሰሪሑ ብክብረቱ ክነብር ክኽእል ምእንቲ። ተዘየሎ፣ እዚ ጉዳያት እዚ መመሊስካ ሰንሴሽናላይዝ እናገበርካ፣ ድራማታይዝ እናገበርካ፣ ብስቅያት ሰባት ምሽክዕላል ደው ክብል ኣለዎ። ሎሚ ተዛሪብናሉ ንርስዖ ኣይኮነን። ቅድሚ 5 ዓመት ኣቤቱታና ኣቕሪብና፣ ትማሊ እውን ደጊምናዮ ኣለና። እቲ ኣቤቱታ፣ እቲ ጉዳይ ጽባሕ ድሕሪ ጽባሕ ክፍታሕ እዩ ዝብል ግምት የብልናን። ምኽንያቱ እቲ መርበባት ንገዛእ ርእሱ ኣብ ከምዚኦም ዝኣመሰሉ ትካላት ዘለዎ ጽልዋ፣ ናይ ሕቡራት ሃገራት ትካላት ንገዛእ ርእሰን ኣብ ውሽጢ እቲ መርበባት ስለ ዘለዋ፣ ናይ ዝተፈላለያ መንግስታት ናይ ስለያን ናይ ጸጥታን ትካላት እውን ኣብኡ ስለ ዘለዋ፣ ሎሚ ኣቤቱታ ናብ ዋና ጸሓፊ ኣቕሪብካ፣ ጽባሕ ኣቤቱታ ናብ ዋና ጸሓፊ ኣቕሪብካ ክፍታሕ እዩ ዝበሃል ግምታት የብልናን። እቲ ቃልሲ ግን ደው ዝብል ኣይኮነን። ብኡ መጠን ከዓ እዞም ሕጂ ነካይዶም ዘለና መደባትና ዳርጋ ሰጊርና ኢና ክንበሃል ከኣል። እቲ ሓጹራት፣ እቲ ቀይዲ፣ እቲ መሰናበዲ፣ ኣሰይጣኒ ዘመተታት በናጢስናዮ ኢና፣ ሳላ ሓይሊ ናይዚ ህዝብን ናይዛ ሃገርን። ምስዚ ክትጠቕሶ ዝጸናሕካ ግን ክቡር ፕረዚደንት፣ ጉዳይ እንተልይካ? ወመንእሰያት ሕጂ፣ እዚ ሕጂ ዘሎ ሃዋሁ፣ እቲ ናይ ደገ ጽልዋ ቀሊል ነገር ኣይኮነን። ናይ መንእሰያት ግን ኣይኮነን እቲ ሽግር። ማለት ኣባና ሕጂ ኣብቲ ናይ ስግረዶብ ክሰርሑ ዝተቐየዱ ቁጽሪ ውሑድ ኣይኮነን። ብኸመይ መንገዲ እዮም እዞም ሸፋቱ ናይ ከምዚ ዝኣመሰለ ገበናት ነቲ መንእሰይ ከጋግይዎ ጸኒሖም? ሕጂ፣ ሓደ፣ ገነት ከም ዘሎ ወይ ምድረ ገነት ከም ዘሎ ናብኡ ክትከይድ ትኽእል ኢኻ። ኣብዚ ሕጂ ካብ ገዛውቲ ጀሚርካ፣ ስድራ ሓቂ መነባብሮኻ ተመሓይሽ ደሊ፣ ቤት ትደሊ፣ ደሓን ዝኾነ እቶት ደሊ፣ ስራሕ ኣለካ፣ ስራሕ የብልካን ካልእ ኣርእስቲ እዩ። ትጸገሞ ከማን ከይዱ ተዝኸውን ኣይምጸገመን። መብዛሕትኦም ደሓን ናይ ትምህርቲ ዕድል ዝረኸቡ፣ ምናልባት ቁጠባዊ መነባብሮኦም ጽቡቕ ኣይነበረን። ስድራ እዮም ሓደ ካብቲ ጠንቂ ናይ ከምዚ ዝኣመሰለ። ንመንእሰያት ኣብ ገዛ ኮፍ ምባል ካልእ ኣንስቲ ወይ ቶም ስድራ 10 ግዜ ከም ዘይትገብር፣ ደገ ከይድካ ከም ዘይተምጽእ፣ ከምዚ ኣሎ እንዲ፣ ከምዚ ኣሎ፣ ኣብ ጥልያን ከይድካ፣ ኤውሮጳ ከይድካ፣ ካናዳ ከይድካ፣ ነቲ መንእሰይ ደንፍጾ ዘሎ ብዙሕ ረቋሒታት እዩ። ሓደ ኣብ ውሽጢ እቲ ቤት ዘሎ ኩነታት እዩ። ማዕረ ዓቕምኻ ከም እትሓስብ ማዕረ ካልኦት ትርኢ። ካልኦት ዘለዎ መነባብሮ ኖ፣ ናብ ከምቲ ንሳቶም በጺሖሞ ዘለዉ ክትበጽሕ ምእንቲ ኣብዚ የማን ጸጋም ጠሚትካ ከምኡ ክትረክብ ስለ ዘይትኽእል ኣብ ደገ ኣሎ። ኣብ ደገ ብደገ ገንዘብ ዝሰድድ እውን ኣሎ። ሓደ ከመይ ገይሩ 3000፣ 4000፣ 7000፣ 12,000 ዝኸፍሉ እውን ኣለዉ። ካበይ ይምጽእ ይኸፍሎ? እተን ገንዘብ ንገዛእ ርእሰን ኣብዚ ቀስ ኢሉ ሃዲኡ ምስ ትዕግስቲ ክነባበረለን ሓድሽ ህይወት እውን ክምስርተለን ምኽኣለ። ኖ፣ ኣብ ደገ ኣሎ። ኣብ ደገ ከዲምካ፣ መሬት ወልዊልካ፣ ተዋሪድካ፣ ተጸሪፍካ፣ ተጸፊዕካ፣ ዝኾነ ነገር ትረክብ ትኽእል ኢኻ ዝበሃል ፐርሰፕሽን እዩ። ኣብ ደገ ከይሰራሕካ ክትነብር ትኽእል ኢኻ። እቲ ስእሊ ዝወሃብ፣ ብዝተፈላለየ መንገዲ ዝጋዋሕ ኣብ ውሽጢ እቶም መንእሰያት፣ ካብ ስድራ ጀሚርካ፣ ካብ ወለዲ ጀሚርካ፣ ካብ ኣዕሩኽትን ከባቢን ጀሚርካ ንንቕሓት ናይቲ መንእሰያት ናብ ከምኡ ገጹ ከም ዘይኸይድ ክትቆጻጸሮ ክትክእል ኣለካ። 100 ካብ 100 ትቆጻጸሮ ኢኻ። ኩሉ ግዜ እቲ ምስዳዕ ኣሎ፣ ምስዳዕ ኣሎ፣ ምስዳዕ ኣሎ። ነቲ ህሉው ኩነታትካ ተቐቢልካ ክትቅይሮ ምእንቲ ከኣ ሰሪሕካ፣ ኣፍሪኻ፣ ተሰዊእካ ከም ዝኸውን ክርድኦ፣ ኣብ ህንጡይ ዕድመ ናይቲ መንእሰይ ንኸምዚ ዝኣመሰለ መርበባት ግዳይ ኣይከውን ኢልካ ክትዛረብ ኣይትኽእልን ኢኻ። ግን፣ ኮንሰርት ዝኾነ ብተፈላለየ መንገዲ ክስራሓሉ ክኽእል ኣለዎ። ብዙሕ ናይ ዓቕምና ምዝቋቕ መደባት ሓደ ብሓደ ንከታተሎ እዩ። ምኽንያቱ እተን ናይ ስለያ መርበባት እንታይ እየን ዝገብራ? ካብኡ ናብኡ ዝኾነ ዓያዪ ጉልበት ጥራይ ዘይኮነ ምሁራት እንድሕር ኣለዉ ንዓታቶም ሳይፈን ክንገብሮም ኣለና። ኣብ ኩሉ ከባቢታት፣ ኣብ ኩለን ኮለጃት፣ ኣብ ዝተፈላለየ ቦታ ዝኣትዉ ንዓታቶም ከመይ ጌርካ ሕጂ እቲ መርበባት ዝስራሓሉ ስርዓት ዳርጋ ነዊሕ ግዜ ተጓዒዝና ዝርዝራቱ እውን ኣዳቒቕና ፈሊጥናዮ ስለ ዘለና ንዓታቶም ንምቁጽጻር ዝግበር ህቀናታት ኣሎ። ነቲ ስግረ ዶብ ዝበሃል ክትቆጻጸሮ ምእንቲ ምህን እዮም። ዘይረኣይዎ ነገር፣ ዘይዳህሰስዎ፣ ዘይተንክፍዎ ነገር ከም ዝኾነ ነገር ኮይኑ ክረኣዮም ይኽእል። ኣብዚ ሕጂ እቲ ናይቲ ሕብረተሰብ ንቕሓት፣ ናይ ስድራ ንቕሓት፣ ካብኡ ናብኡ እውን ናይቶም መንእሰያት ንቕሓት ብኡ መጠን እቲ ዘድሊ ምቁጽጻራት ክግበረሉ ናይ ግድን እዩ። ኣብ ኣፍንጭኡ ዘሎ ኣእምሮ፣ መንእሰይ ምህንጣይ ኣሎ። ብዛዕባ ህይወት፣ ብዛዕባ መጻኢ ዕድሉ ዘለዎ ፋንታዝያ መወዳእታ ኣይብሉን። እዚ ኣተዓባብያ ናይቲ ሕብረተሰብ፣ ኣተኣላልያ ናይ ስድራ ሓልዮት ወሳኒ እዩ። እቲ ዝኸፍአ ነገር መብዛሕትኦም ካብዞም ዝብሎም ዘለኹ ስድራ ቤታቶም ዘንፈጽዎም እዮም። እናፈለጡ ከለዉ እውን ኣብ ክንድያዕ ድብሉ፣ ኮን ደኾን ከይዱ ደገ ዶላር ሓፊሱ ተመፀ ዝዓይነቱ ኣተሓሳስባታት እውን ንብዙሓት ቤተሰብ ደጋጊ እዩ። ሕጂ ፍወስኡ ኖ ፓናሲያ ኣሎ፣ ንሓደ እዋን ትፈትሕ ሽግር ኣሎ ኢልካ ክዝረበሉ ዝከኣል ኣይኮነን። ክሳብ ክንደይ እቲ መንእሰይ ነዚ ይርድኦ ኣሎ። ሕጂ መብዛሕትኡ ግዜ ኣብ ደዲ መስለካ ዘረባ፣ እወ፣ እሞ ዕድል ስለ ስራሕ ናይ ስራሕ ዕድል ኣብ ውሽጢ ምንታይ ኢኻ ትፈጥር? ከመይ ዝኣመሰለ ናይ ስራሕ ዕድል እዩ ክፍጠረሎም ድለ ዘሎ? እቲ መንግስቲ ቀዳምነት ናይ ቀዳምነታቱ ገይሩ ትምህርቲ ብናፃ እዩ። ኣብኡ ዘሎ ስልዒት ናይቲ ባጀት ቀሊል ነገር ኣይኮነን። ሰብ ተማሂሩ ክሰርሕ ክኽእል ኣለዎ። ኣብ ዓመት ዓመት ንመልቀቒ ፈተና ኮፍ ዝብሉ 13፣ 15፣ 17 ሽሕ ኣለዉ እንድሕር ኢልና፣ ካብኣቶም ናብ ኮሌጃት ክኣትዉ ዝኽእሉ ካብ 10፣ 15 ሚእታዊት ዝሓልፉ ኣይኮኑን። እቲ 80 ሚእታዊት፣ 90 ሚእታዊት ወይ 85 ሚእታዊት ኣበይ ይኸይድ? ንዕኡ ቅጽበታዊ ናይ ስራሕ ዕድላት ክትፈጥር ይከኣል ድዩ? ብኸመይ መንገዲ ኢኻ ትፈጥሮ? ኣብ ሓደ ዓመት፣ ኣብ ሓደ እዋን፣ ኣብ ሓደ ውሱን ጽላት ወይ ኢንዱስትሪ ከምዚኦም ከምዚኦም ዝኣመሰሉ ዕድላት ኣለዉ እሞ ኣብኡ ከይዱ ክሰርሕ እየ ክትብል እንድሕር ኮንካ ብኸመይ መንገዲ ናብኡ ክሰርሕ? እዞም ንዛረበሎም ዝነበርና ንቁጠባን ዕብየት ናይቲ ቁጠባን ዕድላት ናይቲ ዕብየትን ንነፍሲ ወከፍ ዜጋ ዝፈጥሮ ዕድላትን ጥጡሕ ባይታን ሃዋሁን ድሕር ዘይተፈጢሩሉ ብተኣምራት ኣብ ስራሕ ዘይብሉ ወይ ዕድል ዘይብሉ ኩነታት ዕድል ክትፈጥር እዚ ማለት ደጻግም። ሕጂ ዓይነት ናይቶም ዝኸዱ ዘለዉ ሓደ ብሓደ እቲ ወረቐት እንተዝረአ እዚኦም በተኻት እዮም፣ ናይ ሕርሻ እቶት የብሎምን፣ ተጻጊሞም ዝነብሩ ዘለዉ እዮም ዝበሃሉ ዝኸደ የለን። ንስግረዶብ ዝኸደ እውን የለን። ናይ ቁጠባ ጸገም እዩ ዝሰዶም ዘሎ እንድሕር ተባሂሉ፣ ናይ ቁጠባ ጸገም ዘለዎም ስግረዶብ ዝኸዱ ኣለውን። ዳርጋ እቲ ቁጽርስ የለን ኢልካ ክዝረብ ይከኣል እዩ። እቲ ጉዳይ ግን ስምዒታዊ ዘይኮነ ህዱእ ገምጋማት ተገይሩሉ እንታይ እዮም እቶም ጠንቅታት? ነቶም መንእሰያት ኣብ ከምዚ ዝኣመሰለ ምስዳዕ ዘእትዎም ዘሎ ሃዋህው እንታይ እዩ? ቴክኖሎጂ ሓበሬታ ኣብ ዝለዓለ ደረጃ እዩ በፂሑ። ናይ መራኸቢ መሳለጥያታት መሊኡ እዩ። ሎሚ እዚ ናይ ስነ ፍልጠት ናይ ቴክኖሎጂ ምዕባለ ዳዓሽን ናይ ሽበራ ትካላትን መጎስጎስን መኸተ ሕጂ ከምዚ ጌርካ ነታጉ ኣብ ዕጥቁ ኣሲሩ ዝኸይድ ዘሎ መንእሰይ ብኸመይ መንገዲ እዩ ዝምረዝ ዘሎ ሓንጎሉ? እንታይ እዮም እቶም ከምዚ ዝፈጥሩ ዘለዉ ጸገማት? ቁጠባዊ ሽግራት ናይተን ሃገራትን ናይቲ ህዝብን ድዩ? ናይ ብሓቂ ኣብ ሰሜን፣ ኣብ ኤውሮጳ፣ ኣብ ኣሜሪካ፣ ኣብ ካናዳ፣ ኣብ ካልኦት ዝተፈላለዩ ዓድታት ንህይወቶም መጻኢ ዕድሎም ዝምችእ ነገር ስለ ዘሎ፣ ስለምንታይ ከ ንላምፔዱሳ ትኸይድ? ስዑድያ ዘይትኸይድ? ኣብዚ ከባቢ እኮ ሃብታማት ሃገራት እውን ኣለዋ። ናብአን ስለምንታይ ዘይትስደድ? ድሕር ደኣ ናይ ብሓቂ ህይወት ክሰርዕ ኢልካ ትሓስብ። ብዙሕ ስለ ዝኾነ እቲ ርእስቲ ኣነ እንታይ እየ ዝብል፣ ዝኾነ ሰብ ተኣምራታዊ ፍታሕ ኣብ ኢዱ ሒዙ የለን። እዚ ቀጻሊ ብድሆ ኮይኑ ክጸንሕ እዩ። ናይ ሓዋሩ ፍታሕ ግን እቶም ኣብ ውሽጢ ሃገር እነተግብሮም መደባት ንሳቶም ዘርእይዎ ለውጢ እዩ እቲ ወሳኒ ጉዳይ። እቲ ሕጋዊ፣ ዲፕሎማስያዊ፣ ፖለቲካዊ ካልእ ዝተፈላለየ ቃልስታት ክቕጽል ይኽእል እዩ። እቲ ናይ መንእሰያት መደብ ዝበሃል ሃማመተኤ ኣሎ፣ ሃማደኤ ኣሎ፣ ማሕበራት ኣሎ፣ ስድራ ቤት ኣሎ፣ ኮማት ኣሎ፣ ምሕደራት ኣሎ። እዝን ሓላፍነቱ ፈሊጡ ክሰርሓሉ ክእል ኣለዎ። ብቐንዱ ግን ኣብቲ መርበብ ኣትዮም ዝሰርሑ ዘለዉ ብግቡእ ምልላይ ምፍላጥ ኣሎ። ኣብዚ ውሽጢ ዘለዉ ይኮነን ኣብ ሱዳን ሃሎ ከመይ ኣለኻ ደሓን ዘለኻ እናተባህለ ናብቲ መርበብ ኣትዮም ዝሰርሑ ኣለዉ። ኣዝዮም ውሑዳት ብዝሒ ዘይኮነ በቲ ዝፍጽምዎ ዘለዉ ገበን ተሪኢኻዮ እቶም ንዕኦም ዘሸቅልዎም ዘለዉ፣ ንዕኦም ዝምውሉ ዘለዉ፣ ክሳብ ኩሊት ዝሸይጥ፣ ኣካላት ናይ ሰብ ዝሸይጥ፣ ኣብ ዝተፈላለየ ኢሰብኣዊ ገበናት ኣትዮም ዘለዉ ዝሰርሕዎ ስራሕ መወዳእታ ይብሉን። ኣብዚ ክጸልዎ ወይ ከስርሕዎ ከሸቅልዎ ዝደልዩ ሰብ እውን ኣይተሳእነን። በብእዋኑ ዝውሰድ ስጉምትታት ኣሎ። እዚ ነቲ መንእሰይ ካብ ሓደጋ ንምድሓን ተባሂሉ ዝውሰድ ስጉምትታት እዩ። እቲ ዝዓበየ ግን እቲ ጎስጓስ፣ እቲ ናይ ንቕሓት መደባት ከመይ ጌርካ ተዕብዮ ብሰፊሕ ክረኣይ ዘለዎ እዩ። እተን ዝምልከተን ኣካላት እውን ክዛረባሉ ዝኽእላ ይበሃላ እየን። ክቡር ፕረዚደንት፣ ስለቲ ዝሃብካና ሓበሬታ ብስም ተኸታተልቲ ነመስግነካ። የቐንየልና። እምበኣርከስ ዝኸበርኩም ተኸታተልቲ መደብና፣ ምስ ክቡር ፕረዚደንት ኢሳያስ ኣፈወርቂ ዘካየድናዮ ቃለ መሕትት ኣብዚ ዛዚምና ኣለና። ስለ ምክትታልኩም ነመስግን። የቐንየልና።